سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وترو أقداسن وانا وانت حستوتات حزنا لكم متينا لنا كساب موداتنا إذا مدب مسانا كنتون حب خبر نقدم كم وترو نزي channel تقبروا كل عينة دقف بلايكهم بشيريهم بكل من قدي أكالنايتي جوين بمقبار members نزي channel بمخان بسوبر شاتس بقول من قدي تهبونا حجز كل جزية قبل بينا أنا مزجن حجزكم لما نتشانل أزيها قداسيو أبزوا نزيد channel للحمش سبات يوم نصر حواس لذي حمش سبات كابنو جهو تنسينا عملوا مع التسرحنا أن نقربيو نهذا سبت رايونا يكون بزحات سبات نقرب زلنايو نعاهم جزيهم سيف جيرنا أقداس حبري تبزع بعالم تاي قبرالو كان هبينا نفتن زغودل لو جيغاتاتالو زرمالو زي برغس نعملو ነገር ይግን عقمنا نقبرالنا صحاتكم دما مدقاف ايتحمقو اقداسن مساتن وانا زينا دما كنمصالكم كنفتنينا بكل بتمرتي زي channel زي ناي بوليتيكا ترايكون تكنولوجي نابي خيدالو قطبا نابي خيدالو جيوبوليتيكس انتاي قبرالو نهاجرنا بخميس الونا بسدت لها بخميس الوكا everything ابهيوتنا زفصم زلو ነገራት كنتن كفينا نفتك ندلي زياده دما عدنا زملكتكا تقندي أتوكرونا إذا channel بار مجمريا what is going on كم وترو بتعبس لك جمرينا. War on two fronts. The military has stepped up its offensive on Lebanon, targeting Hezbollah, an ally of Iran. And a series of airstrikes on Beirut has killed at least 6 people, wounding dozens more. Israeli forces and the US have also continued to bombard Iran. In the coming hours, funerals will be held there for 2 senior security officials killed in Israeli strikes on Tuesday. Iran has responded to the killing of Ali Larijani and Gholam Reza Soleimani by launching a wave of attacks. This agency shows what it says are missiles fired toward Israel in retaliation for the killing of top national security advisor Ali Larijani. He and the leader of an Iranian paramilitary group were among those killed in an Israeli strike late Monday. And authorities in the killing of top national security central Israel say كم تريود لهم كوينات بخلتي من قدي حوي تغير زلو إسرائيل برتع زخونة متكعتي تقبر الله إيران دما كم قبر ملسي إسرائيل بستفل عليه من قدي تقاتل الله أبهجرات عرب دما بزسف حمل كوينات كغصل الريال لنا زد ما تايزر زلو كابت كالكوليشنز ناي بعد دونالد ترامب كمون كابتم دقفتو زنبره بتكوينات نازحله ايران ناتداخمت ميسايلاتا ناتوده متكوسنا ميسايلاتا نايدروناتا نقتلنا ناقصلنا نخيدالنا سلازي نقور بواندا تعقسونا نبر تكويناسي تطو كنبلينا زبل زنبره زربا تقلالا ابكوننت بقمت قالوينا نريو زلنا أب كل مداي دما مدقعتنا إيران إن حيلا يخيد كم زلو إسرائيل ونبرقص حجون حلافنا سلايا مرببات بفلاي مستم أبدا جزلو نبع الحزب الله حوتي مسكالوت حيلتاتنا إيران دسرحونا عطاتهم كوردينيز قبرنا سلايا مربب زبلو قتيلنا لنا يبلو لذي تكوينات بزبرت عمل كغصلينا نريو زلنا برقص عبتن حقرات عرب دما بزقدة دي قصل على نقول كانت تحزس لزخنا مجمريا بزنغيد A few minutes ago, and we began hearing that low rumble of outgoing defensive fire confronting these missile and drone attacks coming in from Iran. And it's been going on since the early hours of this morning, since about 3 or 4 a.m., again at 6 a.m. And really here in the UAE, which has been the largest hit, the bulk of Iranian retaliation has happened on the UAE. If for instance, 3,000 projectiles have been fired, more than half, well over half, have hit targets in the UAE, and today is no different. In fact, just to read to you, كم رياض لنا كم وتر دما أتكرنا إيران حجون انتخونه ناب إيران ناب إماراتي زخون زلو إمارات زيادة تارجت بزخونه يهرم كم زلو يمزنقرو and that is دما بزو حتوتاتي زلا عال زلو I mean clearly إمارات تسمي خدوة خمس زلو وين نرزلنا هذا نجرجن بتدقاقامي إنها تزربي مسألة وزكوينات زي مجمريا إيران كالتفا كتداخمة كم تيب زحات زبي وزلو إيران إنها تداخمة إنها ودق خيد خل دهون زبل حتى نبزو حتى دمزلو ولا كتسميت ولا دونالد ترامب ميت خاميت كعوة زي كعلة بقال من قد جنسي إيران كتداخم كتكل على اللواء زبل تمنيتي زلو ويوم بحقي زلو بتنقرات عرب يس رجيم تشينجين قالن ولا انت دي سلته وتحضروا عقمنا إيران صبوق يرو كتصنقق خلال وي ونا صب يقود حريت كملس خلال وي مزول زلو but I am not sure زي بلان زي يسرح مهلاو
ምናልባት ኢራን ናይ መወዳእታ ዝተርፋ እንተለዎ ነዚአን ሃገራት ዓረብ ለኪማተን ክትከይድ ከም ትኽእል እቲ ዝበለፀ ዓወት ድማ ከምኡ ተጋጢሙ መን እዩ የስ ንነተንያሁን ንእስራኤልን እዩ እስራኤል ነተንያሁ ብፍላይ ነዘን ሃገራት ዓረብ ኢማራቶም ይኹን ቀጠሮም ይኹን ስዑዲዮም ይኹን ዑማኖም ይኹን ብሙሉም ክዳኸሙሉ እዩ ዝደሊ ምክንያቱ ሪጅናል ሄጀሞን ክኸውን እዩ ዝደሊ እሱ ልክዕ ከምቲ ናይ ኣሜሪካ ግሎባል ሄጀሞን ኣብ ዝኸደት ተኸይዳ ክትምንዝዕን ክትወስድን ትኽእል ነተንያሁ ድማ ኣብቲ ከባቢ ዋላ ሱፐር ፓወር ናይ ዓለም ተዘይኮንኩ ኣብዚ ከባቢየ ግን ዶሚኒያንት ፎርስ ኮይነ ዝደለኹ ክገብር ክኽእል ኣለኒ ንዑ ዘኽእለኒ ብቅዓት ድማ ከማዕብል ክኽእል ኣለኒ ኣሜሪካ ናይ መወዳእታ ደረጃ ፀሊኦም ንለው ወይ እውን እናፀልኡን ይኸዱ ኣለው ከምዚ ናይ ዶናልድ ትራምፕ መራሒ ክቋፅሮ ዝኽእል ድሕሪ ሕጂ ክረክብ ድያ ይረክብን ኣይፈልጥን ስለዚ ኣይ ቤተር ዩዝ ነዛ ሕጂ ዘላትኒ ዕድል ደልየ ዋላ ይፅልኡ ዋላ ይእውዩ ዋላ ይዛረቡ ኩሉ ዘድልየኒ ክገብር ክፍትን እዩ ዝብል ዘሎ ነተንያሁ this is what we see ናብ ኢራን ዝግበር ዘሎ ብርቱዕ መጥቃዕቲ ናብ ሊባኖስ ዝግበር ዘሎ ዋላ እውን እዚ ናይ ኢራን መመሊሱ ዝሃርማ ዘሎ ብዙሓት ሰባት ሕጂ ኣብ ቅድሙ መደምደምታዮም ዝበፅሑ ዘለው ንኢራን ተራ ወታደራዊ ዓወት ንክጓናፀፍ ኣይኮነን ዝፍትን ዘሎ እዩ ዝበሃል ዘሎ እንታይ ዳ ነቲ ሃገር ጠቕላላ ፋንክሽን ክገብር ከም ዘይክእል ዋላ እንተደይ ሰዓርናዮ መወዳእታ ጽቡቅ ገይሩ ዝተዳኸመ ፋሕፋሕ ዝኣተወ ሃገር ክኸውን ኣለዎ ዝብል ስትራቴጂ ሒዙ ተበጊሱ ዘሎ ሕጂ ኢራን ትገብሮ ዘላ ሚድያ ናይ ዓለም ግን ክነግረና ዘይደሊ ዘሎ ከረየኩም ክፍትነ መጀመርያ ለንቀነ ተገይሩ ዘሎ ኣብ ክልተ ቦታታት ክንርኢና let's start with this one ኣብ ልዕሊ ኢማራት ወሪዱ ዘሎ ኢማራት ብብቅዓት ይከላኸለሉ ነቲ ኩናት ባህሊት እያ እስምዑ ኣብዚ After strikes on Dubai Airport and Fujairah Port, Iran turned the UAE's largest airbase into its next battlefield target. Did Tehran's raid just wipe out one of the UAE military's most valuable eyes in the sky in a single blow? Were US MQ-4C Triton and MQ-9 Reaper drones at Al Dhafra also shredded, punching a hole in Washington's surveillance net? With missile stocks running low, are UAE skies now dangerously exposed to the next wave from Tehran? Iranian ሕጂ ሓደ ዘረባ ኣብ ብዙሕ ግዜ ንሰምዖ ዘለና እንታዩ ብፍላይ ኣብ ሚድያ ናይ ኣሜሪካ ሳተላይት ኢሜጅስ ዓፅይዎ ኣሎ ቀደም ነይሩ ካብ ሳተላይት ኢሜጅስ መፅዩ ወላ እኳ ብትክክል ብቪድዮ ካሜራ ተቀድሐ ካብ ሰማይ ዝተቀድሐ ስእልታት ብዛዕባ እቲ ኩናት ይመፅእ ነይሩ እዚ ጠቕላላ ተጠቐቢሎም ኣለው ስለምንታይ እቲ ዕላማ ኣሜሪካ ኣብ ብዙሕ ቦታ ትህረም ስለዘላ መሻርቅታ እውን ተሃሪመን ስለዘሎ ንኣብነት ቀጠር ብዙሕ ተሃሪሙ ኣሎ ዱባይ ብዙሕ ተሃሪሙ ኣሎ እዚ ሓበሬታ እዚ ድማ እስራኤል ተሃሪሙ ኣሎ ስለዚ እዚ ሓበሬታ እዚ ኣብ ዓለም ክወፅእ የብሉ ንስዕር ኣለና ዝብል ኩናት ነቲ ህዝብኻ ንስዕር ኣለና ንዕወት ኣለና ንኢራን ነጥፋ ኣለና ክትብል እንድሕሪ ኮይንካ ኢራን ትገብረልካ ዘላ ክረአ የብሉን ሕጂ ሚድያታት ናይ ኣሜሪካ ግን ብዝተፈላለየ መንገዲ ይበፅሕዎ ኣለው ብዙሕ ናይ ሓይሊ ኣየር ኣሰትስ ናይ ኣሜሪካ ድሮናት ፍሉይ ክቡር ድሮናት ናቶም ክሳብ 30 ሚሊዮን ዝበፅሕ ድሮናቶም ንበሎ ካልእ ናይ እዚ ናይ ፍሉይ ናይ ስለያ ነፈርትናቶም ብዙሕ ይህረማ ከም ዘለዋ ዳርጋ ኣብ ተደጋጋሚ ተዘረባ ይመፃሉ ሕጂ እውን እዛ ትሪእዋ ዘለኹም ናይ ክልል ኣየር ኣዝዩ ክቡር ዝኾነ ናይ ስለያ ሓበሬታ ናይ ሳተላይት ሓበሬታ ዘመሓላልፍ ነፋሪት ናይ ኢማራት ዝኸበረት እዮም ዝብልዋ ተሃሪማ ከም ዘላ ዘርኢ ምልክት ኣሎ እዚ ድማ እዚኦም ኩሎም ኣዝዮም ክቡራትን ረቃቕትን ዝኾኑ ንብረት ይህረሙ ምህላዎም ትርጉም ናቱ እንታይ እዩ ንዝብል እቲ ናይ ምክልኻል ዓቕሚ ናይ ኣሜሪካ ከምኡ ድማ ናይ ዘን ሃገራት ዓረብ እውን ብመጠን እናደኸመ ክኸይድ ከም ዝኽእል ካልኣይ ድማ ነዚ ከምዚ ዓይነት ቴክኖሎጂ ናይ በዓል ኢራን ናይ ኣሜሪካ ክሃርም ዝኽእል ዓቕሚ እንተለዋ ኢራን ከመይ ጌርካ ክትንዕቃ ትኽእል ነዚ ድማ ባዕሎም ዘመንጨዎ ወይ ባዕሎም ዝሰርሕዎ እንድሕሪ ኮይኖም ዋላ እንተቃፂልካዮም ከም ብሓድሽ ክገብርዎ እዮም ምክንያቱ እቲ ፍልጠት ኣብ ርእሶም ኣሎ እዚ ማለት ግን እቲ ኢንዱስትሪ ክትሃንፆ እቲ ትካላት ክትሃንፆ ናይ ሓደ መዓልቲ ናይ ሓደ ሰሙን ስራሕ ማለት ኣይኮን ዓመታት ዝወስድ መዓት ካፒታል ዝሓትት ክኸውን ይኽእል እዩ ስለዚ ኣሜሪካ ትገብሮ ዘላ ክሳራ ኣብ ልዕሊ ኢራን ክነዓቕ ኣለዎ ወይ እውን ትርጉም የብሉን ክብል ኢለ ይኮንኩን ክነዓቕ ዘይክእል ፀገም ያ ንኢራን ትፈጥረላ ዘላ ኣሜሪካ እዚ ከም ቅቡል ክትወስድዎ ኣለኩም ግን ኩሉ ግዜ ኩናት ብምንታይ ዝልካዕ ብመንፅር ናይቲ ዕላማኻ እዩ ዝልካዕ ብዕላማኻ ትሃርም ኣለኻ ዲኻ ዕላማኻ እንታይ ነይሩ ክንምንታይ ከ ናብ ዕላማኻ ትኸይድ ኣለኻ ክንምንታይ እስኻ ዘበገስካዮ ዕላማ ይዕወት ኣሎ እዩ ናይ ኢራን ዕላማ ናቶም ነዚ ፈተና መፂና ዘለና ንሰግሮ ዳይ ንሰግሮ ንብል እዩ ሲምፕል ነዚ መፂና ዘሎ ፈተና ንሰግሮ ዳይ ንሰግሮን እዩ ድሕሪ ሰጊሮመ ተዓዊቶም ኣለዉ ተደይ ሰጊሮመ ድማ ተወዲያ ኣላ ናይ ኣሜሪካ ግን ኣሜሪካ ይኹን እስራኤል ነዚ ገይም እዚ ረጅም ስርዓት ክቕይሩ ሃገራት ዓረብ ድማ ብድሕሪ መጋረጃ ካብኡ ክረኽብዎ ዝኽእሉ ፅልዋታት ንክረኽቡ እዩ እቲ መደብ እስከ ናብ ዓረብ ነተኩር ቀንዲ ዓረብ ስለ ዝኾነ ኣብዚ ተዋሳእቲ Iran's onslaught has been regional.
They haven't just targeted Israeli cities and US bases, they've also hit the Gulf Arab countries, and their goal was simple: impose significant costs on the Gulf states and force them to lobby Donald Trump for peace. But turns out the opposite may be happening. Let me show you a new report. It says the Gulf countries are asking Trump to not stop the war. They're asking him to not stop the war. They want the US to keep hitting Iran. The question is why? Before the war, the Gulf states advocated for diplomacy. They did not allow the US or Israel to use their airspace against Iran. ሕጂ እዚ ዘረባ እዚ ሓደ ካብቲ ብተደጋጋሚ እናተዘርበ ንሪኦ ዘለና ዘረባ ይሱ ድማ ሃገራት ዓረብ እንታየን ዝደልያ ዘለዋ እዚ ኩናት እዚ እንታይ ዕላማናተን ኢራን ስለምንታይ ትሃርመን ከም ዘላ ብዙሕ ግዜ ተዛሪብናሉ ኢና ኢራን ንእስራኤልን ኣሜሪካን ከምቲ ዝደልይዋ ክሃርሙ ተዘይኪኢሎም ነዞም ናይ ኢራን ናይ ኣሜሪካ ሓይሊ ንምሕያል ኣብ ዞባ እዚ ከምኡ ድማ ዶላር ናይ ኣሜሪካ ቁጠባ ናይ ኣሜሪካ እውን ብዓብዩ እዚኣቶም ዝተሓሓዝ ስለ ዘለዎ ነዚኣቶም ኣበርቲዐን ተሃሪመ ብሓንቲ በትሪ بحنتي امني كلتا سلست عوف يهرم على لغيات بالإيران السعودية وي نإمارات بحرين قطر كهرم كله نا أمريكا وتهدر عقمت راح يكون كون زداهم زلوا طبعا يزين كده كم كله $1 زلوا تسلوا عبيك خون سلزي اتجايم بحدا من قدي نخلو كتحرم تخليها وتهدراوي عنوات راح يكون أمريكا تمسع لها زلها قطباوي عنوات كمدما ناي تسلوا عنوات ناي كل عين تسلوا عنوات نختب سحلا بزن هجرات عربي خاخد قبرة تخل زبل مناتيو معناته نسرائيل تهرين كايا نسرائيل فتنوا له وياه سلم تاني إيران زيارة حرب ني إماراتي حرب الله علي إسرائيل تحريل كا نا إسرائيل عنوات أمريكا خد كفلها كله تعب إسرائيل دور زول عنوات أمريكا بليونات جنزة كتبها نا إمارات عنوات جن أمريكا خد كفلها كانت big difference ريوالله عبي في اللي عليه كالاي إمارات أزي هبتام هاجري ما عاد جنزب الله جنزب ناتو دما بملو نبى أمريكا ينفس زخون إسرائيل كم يتجبرنا إسرائيل أسد سناتا سوفرين فاند سناتا نب أمريكا ناخده ينفس زخون يكون كاب أمريكا يجنزب نبوم دمز اليوم هاجرات عرب جنزبهم هكيبهم نت ستوك ماركت نا أمريكا نتي إندستر نا أمريكا دولار نا أمريكا زحيلو ساتهم يوم لازم اليوم تدخيم كا الدولار indirect تدخم اللخا زبل plan يزلهم إيران and this plan is why نساتهم aggressively تسرحوا لجلو now بحجرات عرب كبني بحجرات عرب كمير هري الكاسم بحجرات عرب كعايش يكون انت يمزوا لجلو ساتهم كي إذا كنا تزي نعانك قدام يسقعتنا إيرانيا دحريلنا نعت بقربها كتسقعنا طلع من الإمارات سقعت ناتي إمارات يا مغنياتهم إسرائيل باتشي يعني أجمع بالليل إسرائيل سلت دقفن نقل زي إيران بعد زت أمام الحيل سلا زي كونه حدا معلتك هرمني خلي سلازي كل جزء كاب ناتج عن نقص نبر زي إيران زبحال منقسي ويكود قالوا نحنا نحنا درس لنا كما تسك خلاله انتدي كوينو دما نعوز زخون تدي كوينو دما تسرعات أزبيعو كداغم علو عقب زي بلو كون علو سلازي إذا حجز مسألنا زلو كسارات رايدي كورس نحوارو كمسألنا زغل مفتح سلنري نزق عن ذاك نس أورينا زبل الرعاية يزر زلو سلازي هجرات عرب تايب للوزي Gulf states press US to neutralize Iran for good as Hormuz crisis deepens. እተጸገምና ቀጽሎ ከሎ ሃገራት ዓረብ ብድሕሪ መጋረጃ ንኣሜሪካ ቀጽሊ ህረምያ ጽቡቅ ጌርካ ዳኸምያ ንኢራን ይብልዋ ኣለዉ ይዝበሃል ዘሎ እዛ ገይብ እዚኣ ድማ ኣብ መንጎኦም ብዙሕ ፍልይ ኣለዋ ክተርበኩም ማለት እቲ ሚድያ ዝብሎ ዘሎ እቲ ኣገባብ እቲ ካልእ ዝዝረብ ዘሎ ብኩሉ ብድሕሪ መጋረጃ ዘሎ ክርዮ ክንፍትን ኢና ምክንያቱ ኣሜሪካ ኸ ዓሻ ይኮኑ እንታይ ገብሩ እዮም ንሳቶም ካብ Iran. So what has changed in these 2 weeks? Simply put, war happened. Iran has been relentlessly targeting the Gulf states, their oil facilities, their shipping ports, even their civilian sites like hotels. In total, more than 2,000 missiles and drones have been fired at the Gulf. Thus, Iran is choking their financial lifeline. Energy is the mainstay of the Gulf economy. Most of them export oil and gas via the Strait of Hormuz. But with the strait blocked, their business is at stake. All of this has enraged the Gulf states. Reports say they do not want a quick truce. ሕጂ ተን ሃገራት ዓረብ ክሳራ ናተን ቀሊል ኣይኮነን ዓበይቲ ባንክታት ናይ ኣሜሪካ ብዘውፅዎ ዘሎ መግለፂ ብሉምበርግ ብዘውፅኦ ኣርቲክል ይመስለኒ ቁጠባ ናይ ኩዌትን ናይ ቀጠርን ብ14 ብሓደ ብ15-14% ክደቅቕ ከም ዝኽእል ወይ ክንእስ ከም ዝኽእል ወይ ከዓ ኮንትራክት ክገብር ከም ዝኽእል ቢግ ነምበር ቢልዮንስ እዚ እቶም ካልኦት እውን ከምኡ ወላ ብክንዶም ተዘይወደቑ ካብኡ ብዘይፍለዮም ክወድቁ ስለዚ እቲ ዝወርዶም ዘሎ ክሳራ ሪል እዩ ነፍሲ ወከፍ መዓልቲ ዝሓለፈት ድማ ኣሚን ኣብ ዱባይ እንተለኻ ኣብዚ እዋን እዚ ትካል ናትካ ክደሚ ዝውዕል ዘሎ ኣብ ዱባይ ሃሊኻ ሆቴል እንተለካ ድማ 2-3 ዓይነት መድመይቲ እዩ
مغنياتو you have mortgage لك معات عدا لك كتكفلو زلك ورحاوت كفلو زلك أتاونات كاغن زيرو يخوين زلو بلعليو وسيدكا تتقم كالو ገንዘብ ናብነት ቦክስ ገበሩልካ ብዙሕ ገንዘብ ወሲድካ ነርካ ንዓሚልካ ድማ ብዙሕ ኢንቨስትመንት ጌርካ እንተ ነርካ ኩሉ እቲ ቡኪንግ ካንስልት ኮይኑሎ ገንዘብ ክትመልሰለካ ስለዚ እቲ ክራይሲስ is deeper is ዝኸይ ዘሎ መጠን ነፍሶ ከም መዓልቲ ዝሓለፈት እቲ ክራይሲስ እቲ ፀገም ናዕበየ ዝኸይ ዘሎ ኤርላይንስ ኣብ መሬት ኮፍ ኢሉ ኣሎ ተን ነፈርቲ መዓት ዝኽፈል ዕዳይ ዘለወን ስለዚ ኩሉ እዚ ኮፍ ኢሉ ዘሎ ኦኬ ዱባይ ገንዘብ ኣለዎ ሰይፍ ዝገበሮ ህልዎ እዩ ክትብል ትኽእል ኢኻ ያ ስቲል ገንዘብ የብሎምን ድኻታትዮም ክንብል ኣይንኽእልና ባት ነዚ ንኢኻ ክትሪዮ ትኽእል ኣይኮነን ሓንቲ ግን ኣብዚያ ዝገረመት ንስምዕዋ እስከ The most important aircraft in the entire American air campaign sat in the open desert. 13 U.S. aerial refueling tankers parked on the runway at Prince Sultan Air Base in Saudi Arabia. Satellite images showed them clearly. Iran knew exactly where they were, but it didn't fire a single missile. Then on day 14, 5 of them were hit in a single strike. So the real question isn't how Iran hit them. The question is why it waited. 14 days into the war, Iran launched a strike that immediately caught the attention of military planners across multiple continents. Ballistic missiles targeted Prince Sultan Air Base, one of the most important American air hubs in the region. When the attack concluded, early damage assessments indicated that 5 U.S. aerial refueling aircraft had been hit on the ground. The aircraft were KC-135 Stratotanker tankers. زنتري وان زلهم نفرتي كم تزدلت حبريتاي واتس سلازي اللي زنتري وان زلهم ندادي دملعه نتنفرت كوينات ابز قبرو حفيلا امونغو ندادي كملعه زحجز اني نتمتكعت نكحيل حنتي اب عراق وديقه بعلنا بصقم زغاطمناي بمبال نغيروم دحري دما حمشته كابزياتن اب سعوديا اب ايربيز ناي سعوديا خلوا كم زتحرما نغيرومنا نيروم اتا حبريتا اندمنتاي ديداكتد كوينو تقراريص يمصنا خمزلو كتفلط لكم امريكا بزح كسارات يابزو كينات زغاطما زلو ግን ይነገር ያለን ምክንያቱ ሚዲያ ዶሚኔት ገሮሞ ስለዘለው ብሙሉ ድማ አንጻር ኢራን ስለዘሎ ወላ ናይተን ሃገራት ዓረብ ይኹን ወላ ናይቶም ካልኦት ይኹን አንጻሮም ስለዘሎ ሓበሬታት ክወፁ ይደልይዎ የለው ክወፁ ስለዘይደልይዎ ዘሎ እቲ ኢራን ትገብሮ ዘላ ዓወታት ይኹን ወይ እውን ወታደራዊ ዕላማታት ኣመና ከነኣእሱ ወይም ዝፍትን ዘሎ ኣብዚ እንታይ ከፍልጠኩም እየ ዝደሊ ኢራን زنعق حيلي كونن جلس بالله يا كل عير ناتهم أمريكا دومينيت جرات قوة كل عير ناتهم إسرائيل أمريكا دومينيت جرا ما بزح حدا جاي يرد له but when it comes to the strategy كاوي كونتات نايتو كينات كتري خلها صبوق يرم يمصاتو لزلو لعلو كل دماتي asymmetric warfare زبلو زلك مالسكم يعني بزيا قال ابتي زربات زرب زلو نقول نجر بحدا كنريا لنا التجايم نايتي warfare tactics and strategy كما يكم زخونه كابتن كيلاتات Standers hear the now common sound of an Iranian drone's distinctive buzz. Cell phone footage captures it flying low overhead, chased by an Emirati jet. Wow! Don't worry, man, don't worry. It's gone. Action is over. It's an Iranian Shahed drone. They're cheap, mass-produced. هذا كابتي درجة مبزعتهم ميدياتات درجة obsessed ويك أصلي لوم زلنا نجار نطلع نايزي شهيد درونس ناي إيران وتهدراو تاكتيكيو مهنياتو أمريكا كل ناي وتهدراو دوكتريناتا كم بحدش داق مجمد كتجبروا لوايز بالزلنا كل تي زلوا أزيو كبر زخانة بمليونز and billions تسرح أدمع كتب لا تخلي خاجن مجمرة نكت صرح بزوج زيادة وسط كلا يدم آمنا كبر زخانة نزل حجة فتير زلا عودو كينات زي إيران فتيراتو زلا بعضيو حصور زخانة لوجستيكسن دروناتن نتي أزيو كبر زخانة تكنولوجين وتدراوي بيزاتنا أمريكان تفتر الله زلا صغتي نخلو تنا وتدراوي دكتورين عالم داق ما قمت كجبروا لكم زلوا يزن جرزلوا تحرزوا كنا زي أمريكا نزلوا كينات seriously recalibrate كجبروا كجددوا مخانم إذا كينات زي مستودة بزح لوط كن رينا يزبح زلوا بزح لوطي زي كيناتنا إسرائيل إيران أمريكا مستودة بفل ما إيران تمنجس إيران كي ودا أنت توديو the world is going to see حر عبنا جر كرئيس بعزله because أمريكا كابز بوتازي كتوص كابز وش منا حرموس كباب كتوص إنه رقينا مهات سعيرة ويون أجندة أكي حرمات كتوص إنه رقينا حدا كابتي زعبي فيس أمانة يزبنا كون كم زغلي يمزنا كرجالو because normal وج أمريكا تسعيرة ريود زيجتي أبزع بوتاتات
ናይ ሚልዮናት ኣሰትስ ናይ ሚልዮናት ኢንቨስትመንት ናይ ኣሜሪካ ብናይ 20,000 ድሮን ምዝኩሉ ኤር ዲፈንስ ሲስተም ከለዎም ከመይ ገይሩ ይዕንዎ ኣሎ ኣይርዩናን እዮም ብዙሕ ግዜ ሰዓት ግዜ ይዝረዚ ሎከደስ መመዝዩ ኣክንደይ ቦታታት ዝኻ ናይ ዓቕሊ ፅበት ናይ ኢራን ወተሃደራት ዝገብርዎ ዘለዉ እዩ ገለዮም ዝብሎ ነው ናይ ብሓቂ ስትራቴጂ ዘለዎ ዕላማ ዘለዎ በቲ ውሑድ ገንዘብን ዓቕምናቶም ንፀላኢኻ ኣብ ዝሕመመ ቦታ ማራቃንዛ ክገብረሉ ዝኽእል ንክሃድም ድማ ከገድዶ ኣብ ዝኽእል ቦታታት እዮም ዝሃርሙ ዘለዉ ስለዚ እዚ ኣብ ሃገራት ዓረብ ይኹን ኣብ ናይ ኣሜሪካ በይዛት ጌራቶ ዘላ ኢራን ነቲ ናይ ኣሜሪካ ኣተሓሳስባ ከምኡ ድማ ናይዘን ሃገራት ዓረብ ምስ ኣሜሪካ ዝነበረን ዝምድና ሓንሳብን ሓዋሩን ዳግመ ግምት ንክገብራሉ ምክንያት ይደልያን ተነይረን እቲ ዝበለፀ ምክንያት እዚ ስምዑ Iranian missile and drone attacks. It's easy to think that it is sort of random. It just looks like chaos and an adversary trying to lash out. But when you look at the more closely at what they're actually doing and you look at their target set, you can see that it's actually remarkably coherent and it has a clear strategic and operational logic. The majority of successful strikes confirmed by NBC News are close to the coastline, and that's happening for a reason. Iran is launching Shaheds on short-range flights across water, which makes them harder to detect. If you are even delayed in your ability to detect it, it reduces the number of options you have in terms of how you might intercept it. Most Iranian drones are shot down, many even destroyed. እዚ ናይ ድሮን ምናልባት እቲ ኩናት ምስ ተወደይት ሓቀኛ ታሪክ ክንገረና ይዝበሃል ዘሎ ምክንያቱ ኢራን ትገብሮ ዘላ ኩናት ናይ ብሓቂ ኣድማዒ ኩናትን ሓደገኛ ኩናትን እያ ትከይድ ዘላ ንሓደ ኣዝዩ ገጅፍ ዝኾነ ብዙሕ ደገፍን ብዙሕ ኣፅዋራትን ዘለዎ በዚ መልክዕ ንክትሃርሞን ከተውጥቆን ክትክል ከለኻ ብቐሊሉ ክግለፅ ዝኽእል ወይ እውን ኣናኣይስካ ክረአ ዝኽእል ኣርእስቲ ከም ዘይኮነ ርዱእ ክኸውን ክኽእል ኣለዎ ናው ቅድሚ ናብቲ ኣገዳሲ ትንተና ናተይ ምሕላፈይ ኣብዚኣ ሓንቲ ፅብቕቲ ሓገዝ ረኺበ ነይረ እስከ ስምዕዋ እዚኣ ሕዚ ዝኸደሉ ክያዶ ምናልባት ሓደ ክዛረቡ ከለዉ ኣሜሪካ ሒዛቶ ዝተለዓለት ፕላን ኤ ኣይዕወተትን ዝብል መደምደምታ ወይ ከዓ ኣንድምታ ዘለዎ ትሕዝቶ ይዛረቡ እዮም ሕዚ ክልቲአን ሃገራት ዝኸድኦ ዘለዋ ክያዶ ኣብ ኢራን ሒዞንኦ ዝተበገሰ ዓላማ ከዕውታ ይኽእላ ድየን ምስ ተሓሒዞም እውን እዚ ኣብ ልዕሊ ኢራን ተላዒሉ ዘሎ ጉዳይ ሕዚ ተልዕሎ ነርካሽ ተፈቢልካ ሓሊፍካ ሃይማኖታዊ ትሕዝቶ እውን ኣለዎ እዩ ዝብል ገምጋም እውን ኣለዎ ምስቲ ናይቲ ሃይማኖት ተኮር ዝገበረ ናይ ስርዓት ስለ ዝነበረ ስርዓታዊ ለውጢ ከምፅኡ ብኡ ድማ እቲ ናይ ሃይማኖት ማእኸል እውን ንምውቃዕ ዝብል ኣሎ እሞ ምስ ተሓሒዝካ ዘለካ ርእቶታ እዮም እቲ ኦፍኮርስ ዓላማ ከምቲ ዝደለዮ ኣይከደን ኣሎ ምክንያቱ ኣብ ሓፂር እዋን ነቲ ስርዓት መራሕቱ ቀቲልካ ትካላት ኣፍሪስካ ናይ ህዝቢ ናዕቢ ኣላዓልካ ለውጢ ክትመፅእ ዝበሃል ኣዘራርባታት ነይሩ ብክልቲኡ ሸነኻት ኢንፋክት ብእስራኤል ይኹን ብኣሜሪካ እዚ ግን ኣይተገብረን ክሳብ ሕጂ እቲ ስልጣን ወይ እቲ ስርዓት ኣብ ስልጣን ዘሎ ፀኒዑ ወላ መራሕቱ እንዳተቐተሉ ንዓቶም እንዳተክአ ይቕፅል ኣሎ ማለት እዩ ስለዚ ሓደ ካብቲ ተፅቢት ዝተገብረሉ ነገር ኣይተዓወተን ኣሎ ማለት እዩ ሃይማኖት ዝሓዘ ዝበሃል እዚ ሓቅነት ኣለዎ ምክንያቱ ኦፍኮርስ እቲ ናይ ስርዓት ናይ ኢራን ኣብ ሃይማኖት ዝተመርኮሰ እዩ ስለዚ ሃይማኖት ኣለዎ ማለት እዩ ግን ንዑ ምልጋስ ምድላዮም ብኡ ምክንያት ኣይኮኑን ከምዚ ክብሎ ዝፀናሕኩ እቲ ስርዓት ናይ ሃይማኖት ስለዝኾነ ወይ ዘይኮነ ይኮነን ኢንፋክት ከምኡ እንተዝኸውን ስዑድያ ዓባያ ብሸሪዓ ዝመሓደር ብሃይማኖት እዩ ቁርኣን እዩ ናተይ ቅዋም ወይ ሕገ መንግስቲ እያ ትብል ስለዚ ናይ ሃይማኖት መንግስቲ ክበሃል ከሎ ኣብ ስዑድያ እውን ኣሎ ማለት እዩ ካልእ ቦታታት እውን ኣሎ እሱ ይኮነ ክትፀገም ካብኡ ንላዕሊ መበገሲ ኢለ ዘምፀኽዎ ማለት እዩ ኣብዚኣ እዋን እዚኣ ግን ካልእ በቲ ካልእ ሸነኽ ብዙሕ ዘይረአ ማለት እዩ ብእስራኤልን ብኣሜሪካን ዘሎ ነቲ ሕቶታቶም ናይ ህላወዮም ጉዳይን ገልን ጀስቲፊኬሽን ንምሃብ ሃይማኖት ይጥቀሙ እዮም ንኣብነት ኣብ ኣይሁድ ብዙሕ ፍልልያት ኣሎ ገሊኡ ሰብ ሓደ ይመስሎ ዳ እምበር ኣሎ ፍልልያት ኣይሁድ ኣብዚ ከባቢ እዚ ተመሊሶም ኣይሁዳዊት ሃገር ክምስርቱ ከም ዘለዎም ብናይ ሃይማኖት ትንቢት እዮም ዝኸዱ ማለት እዩ ብቁም ኣንፃር እውን ካልኦት ኣለዉ ኣመንቲ ናይ ኣይሁድነት ኣይፋሉን ንሕና ከምኡ ክንገብር ይብልናን ከምኡ ንገብሮ ምናልባት እቲ መሳያ ምስ መፀ ዳእምበር ቅድሚ ምምፅኡ ኣይኮነን ዝብል እውን ካውንተር ኣርጊመንት ኣሎ ኣብቲ እምነት ናይ ኣይሁድ ማለት እዩ ስለዚ እቶም ኣይሁድ ኣብ ክልተ ዝተመቐሉ እዮም ኣብ ክልተ ማዓስከር ዝተመቐሉ እዮም ብሸነኽ ኣሜሪካ ከዓ እቶም ኢቫንጀሊካልስ ናይ ብፍላይ ኣብ ፕሮቴስታንት ዘለዉ ሓደ ፍሉይ ዝኾነ ሃይማኖት
ታሪኻዊ ፐርስፔክቲቭ ክበና አቶ አብዱራህማን ቡሃሽም እዩ ዝዛረብ ዘሎ it's a very important ኩነታት ክንርዶ ሕጂ ንመለስ ኣብታ ዓውደ ኩናት They want Trump to keep weakening Iran's capabilities, basically ensure that the Iranian regime cannot hit them ever again. But will Trump listen to them? Apparently, the US wants a quid pro quo. They have a condition. Washington is asking the Gulf states to join the war, either strike Iran directly or open up their airspace and bases. Right now, the US is attacking from sea. Meanwhile, Israel is flying over Iraq to hit Iran. Neither country, neither the US nor Israel, is using Gulf territory or airspace to attack Iran. Defense. ስለዚህ እተን ሃገራት ዓረብ ዶናልድ ትራምፕ ነቲ ኩናት ክቕፅለለን ይደልያ ኣለዋ ብርግጽ ብዙሕ አርቲክል ዝጽሓፍ ዘሎ ብፍላይ ስዑድያ ነዚ ኩነታት እዚ ትደልዮላ እዩ ዝበሃል ዘሎ ስለምንታይ እዚ ኩናት እዚ ንስዑድያ ኣብዚ ኩናት እዚ እስራኤል ትኸስራላ ዕንወት ይወርዳሎ ስግሪ ይወርዳሎ ወላ እኳ ናይ ነዊሕ ዕላማታት ናይ ነተንያሁ ናይ ኢራን መንግስቲ ይዳኸመሉ እንተሎ እስራኤል ባዕላ ዕንወት ይወርዳሎ እዚ ኣብ ቅድሚት ክንሪኦ ፀናሕና ኢና እስራኤል ቀሊል ዘይኮነ ፈተና ይወርድዎ ዘሎ ከምቲ ዘለውን ይረአየና ስለዘየለ እምበር መዓት ዕንወት ይወሪድዎም ዘሎ ስለዚ እስራኤል is losing ኢራን እቲ ኢማራት ዝበሃል ከምዚ ንሪኦ ዘለና ገጅፍ ዝኾነ ክሳራ ይወሪድዎ ዘሎ ኢማራት ኩሉ ነገራት ጠጠው ኢሉ ዘሎ ኢማራት ስለዚ ኢማራት ብዙሕ ክሳራ ይወርደሎ ቀጠር ሬላቲቭሊ ግን ክሳራ ወሪድዎ ኣሎ ባሕሬን ክሳራ ወሪድዎ ኣሎ ወላት መስመሩ እንተዓፂዎም ኣሎ ኩሉ ነገር መግቢያቶም የለን ንግድናቶም ካል ነገር ወላት ናይ ነዳዲ ጥራይ ገዲፍካ ካል ብዙሕ ፀገም ኣጋጢሞም ኣሎ ስዑድያ ግን ካብዚ ኩሉ ዝግበር ዘሎ ነዳድናቶም ይሸጡለው ብኸመይ ብዝኸበረ ዋጋ ፈዲምሎ ብዝኸበረ ዋጋ ነዳዲ ይሸጡለው ኖርማል ኩነታት ናቶም በመብራቅ ወገን ብዙሕ ይካየዳሎ ይሰርሑለው ስለዚ ስዑድያ እዚ ኩናት እዚ ክሳብ ሕጂ ብዘለዎ እንተተወዲዩ ታቀንድ ትኸስብ ካብዚ ኩነታት እዚያ ስዑድያ እያ ትበሃል ዘላ but there's another aspect ኣብዚ ብዙሓት ሸፈፍ ኢሎም ዝሓልፍዎ ዘለው ካልእ ንዓናይ ድማ ብፍላይ ብቐጥታ ክትንክፈና ዝኽእል listen ኣብዚ እዚያ ስምዕዋ US-Israeli war on Iran, oil prices shot up. Now the conflict is driving up far more than just oil prices, and that's because Iran has effectively shut the Strait of Hormuz, a critical transit route for oil and gas supplies. It's also virtually stopped shipping traffic, and that's affecting commodities like aluminium. Now the Gulf region accounts for about 8% of global supply, 30% of Europe's imports, and 20% of US imports. Now, low-cost and vast energy resources have helped the countries here set up huge smelting factories, but they rely on raw material imports, and this choke point here is not letting that happen because those shipments are also getting stuck here. So now this is driving up aluminum prices, and it's the highest it's been in years. Okay. ሕጂ እንታይና ንርኢ ዘለና ኣብዚ እዘን ሃገራት ዓረብ ነዳዲ ጥራይ ኣይኮነን ዘፍርያ ወይ ንዓለምሲ ነዳዲ ጥራይ ኣይኮነን ዝባ እንታይ ዳ ነዳዲ ሕሱር ስለ ዝኾነ ብዙሕ ነዳዲ ድወስድ ፋብሪካታት ናይ አሉሚኒየም በሎ ናይ ብዙሕ ነገራት በሎ ካብዚ ቦታ ይዝወፅ ነዳዲ ሕሱር ስለ ዝኾነ እቲ ካልእ ጥረ ነገር ናብዚ ቦታ ምሲኻ ካብዚ ሰሪሕካ ናብ ዓለም ክትነግደሉ ዝቐለለ ስለ ዝኾነ ፀገም እዞም ነገራት እዚኣቶም ንኻልእ ፕሮዳክሽንስ ኣዝዮም ኣገደስቲ እዮም ስለዚ ኢራን ነዚ ቦታ ዝዓፅያቶ ክበሃል ከሎ it's not a simple ከምዚ ተራ ወሽመጥ ሓርሙዝ ዓፅያላ እሞ እንታይ ፀገም ኣሎ ውሕዳት ሃገራት ዓረብ ተዓፅየንሲ እንታይ ክሳራ ክመፅእ ይኽእል ንኽትብል ኖ እዚ ምዕፃው እዚ ብፍላይ ሓደ ናይ ታሪክ ፍሉይ ተመራማሪ ከምኡ ድማ ኢንቨስተር ሬይ ዳሊዮ ዝበሃል ዓበይ ሄጅ ፋንድ ዘለዎ ግን ኣብዚ ሓለፈ 500-600 ዓመት ዝነበረ ስልጣነታት ከመይ ገይሮም ንቁጠባ ይፀልውዎ ኢምፓየርስ ንግስነታት ከመይለም ንላዕሊ ይድይቡ ከመይለም ካይወድቁ ፍሉይ መፅሓፍቲ ዝፀሓፈ ብዛዕባኡ ድማ ዝዛረብ እዛ ኩናት እዚኣ ኣብዚያ ወሽመጥ ሓርሙዝ እያ ትውዳእ እዩ ዝብል ናቱ ቲዮሪ እዛ ኩናት እዚኣ ኣብ ወሽመጥ ሓርሙዝ እያ ክትውዳእ ይብል እንታይ ማለት እዩ ወሽመጥ ሓርሙዝ እንድሕሪ ኣሜሪካ ከተትሕኖ ክኢላ ድሕሪ ክትከፍቶ ክኢላ ደን ኣሜሪካ ትዕወተሉ ኢሉ ኢራን ወሽመጥ ሓርሙዝ ዓፅያ ካብዚ ዝሓልፍ የለን ብዘይ ፍቓደይ ክትብል ድሕሪ ክኢላ ድማ ኢራን እያ ትዕወተሉ እዚ ኩናት ኢሉ እንታይ ማለት እዩ ኢራን ክንደይ ቦታታት ኣዕኒኻላ ኣለኻ it doesn't matter እንድሕሪ ኢራን effectively ነዚ ወሽመጥ ሓርሙዝ ማንም ብዘይ ፍቓደይ ኣይሓልፎን እዩ ምባል ጥራይ ደይኮነ ሕጂ እንታይ ክትገብር ጀሚራ ኣላ ኣነ ዝፈትዎም ሃገራት ክንቀሳቐሱ ይኽእሉ እዮም ኢላ ናብ ቻይና ንኣብነት ኣብዘን ዝሓለፋ 15 መዓልታት ዝኾና ብፍላይ
ከባቢ 1.5 ቢልዮን ዶላር ኣታዊ ገይራ ኣላ ኢራን ካብ ምንታይ ነዳዲ ናታ ካብ ዓዳ ትኺሉ ብታንከራት ገይሩ ናበይ ይኸይድ ኣሎ ናብ ቻይና ኸይዱ ይሽየጥ ኣሎ ስለዚ እቲ ኩናት ይካየድ ኣሜሪካን ገለመለን ብዙሕ ይናወፁ ኢራን ግን እቲ ዝበለፀ መክሰብ ትገብር ኣላ ምክንያቱ ዋጋ ናይ ነዳዲ ሰማይ ደይቡ ስለ ዘሎ እዚ ጥራይ ግን ኣይኮነንቲ ዘጋጥም ዘሎ ንሳት ትፈትዎም ሃገራት ጥራዮም ዝኸዱ ዘሎ ስለዚ ኣነ ደይፈትዎ እንድሕሪ ኮይኑ ምስ ኣሜሪካ ርክብ ዘለካ እንተደይበቲኽካ በዚ ቦታ ክትንቀሳቀስ ኣይትኽእልኒ ኢኻ እዮም ዝብሉ ዘሎ እንድሕሪ ከምዚ ዓይነት ኣተሓሳስባን ከምዚ ዓይነት ፖሊሲ እናተጠቀሙ ከለዉ ዶናልድ ትራምፕን ኣሜሪካን እስራኤልን ክፈትሕዎ እንተዘይክኢሎም እንታይ ማለት እዩ እዚ ፖሊስ ናይዚ ቦታ ንክኸውን ቅድሚ ሕጂ ወላ እኳ እቲ ፐርሽያን ጋልፍ እዚ ወሽመጥ ሓርሙዝ ኣብ ኢዶም እንተነበረ ከምዚ ዓይነት ብትብዓት ነቲ መስመር ክዓፅዎ እሞ ዓፅዮሞ ድማ ነቲ ክመፅኦም ዝኽእል ግብረ መልሲ ክሰግርዎ ይኽእሉ እዮም ኢሉ ዝሓስብ ሰብ ኣይነበረን ክዓፅዎ ከም ዝኽእሉ ይፈልጡ ነይሮም ግን ነቲ ካብ ኣሜሪካ ከመፅኦም ዝኽእል ፈተና ክሰግርዎ ይኽእሉ ዶ እዮም ዝብሉ ነይሮም but now it's they are proving ምስ መራሕቶም መይቶሞም ከለዉ ዝኩሉ ደብዳብ ወሪድዎም ከሎ ነቲ ጎሮሮ ናይቲ ንግዲ ዝበሃል ዘሎ ቆሪፆሞ ጥራይ ደይኮኑስ ኣሜሪካ ነዚ ከይፈትሐት ንድሕሪት ክትምለስ ካልእ መዕለቢ ክትገብር ተጀሚራ ደን ንኢራናውያን እቲ ዝዓበየ ዓወት ክኸውን እንታይ ማለት እዩ እዚኣ ቦታ እዚኣ ኩሉ ግዜ ኣብ ኢዶም እያ ክትከውን ብርግፅ ሃገራት ዓረብ ካልእ መፍትሒ ክደልያ ኢማራት ካልእ መፍትሒ ክደልያ ምስ ዑማን ተዓራሪኻ በቲ ካልእ መንገዲ ናይ ነቲ ነዳዲኣ ዝኸውን ኩዒታ ብዑማን ድዩ ገለ ጌራ ክትገብር ክትፍትን እያ ስዑድያ ነቲ ዝነበራ ፓይፕላይን ከተስፍዕ ክትፍትን እያ but that's not enough ብኸምኡ ጥራይ ክድሕና ይትኽእልኒ ኢኻ ምክንያቱ መግቢ ካበይንካ ኣቱ እዩ ካልእ ነገራትካ ንኣብነት ነዳዲ ንኢማራት ንእሽተይ ክፋል እዩ እቲ ጀበል ዓሊ ዝበሃል ወደብ ሃብ ናይ ንግዲ እዩ ዝዓበየ ወደብ ናይ ዓለምና እዩ ስለዚ እቲ ወደብ እቲ ወደባዊ ኣገልግሎት እዩ ዝህብ ካብ ካልእ ድመፃዊ ይመፅእ ስለዚ ንዑ በይን ጌርካ ክትኮ this is going to be a very long term problem ነዊሕ ክቕፅል ዝኽእል ፀገም ስለ ዝኾነ ዋላ እውን ካልእ መተካታ እንተጌርካ ብድሮናት ናታ ክትቆፃፀረካ ስለ ትኽእል ዋላ ብካልእ መንገዲ ትገብሮ ዘለኻ ጠጠው ኮብለየ ክትብለካ ማለት እዩ ስለዚ ናይ ኢራን ጉዳይ ክሳብ ዘይተፈትሐ ወይ ነዚ ወሽመጥ ሓርሙዝ ሓደ ሰብ ክሳብ ዘይፈትሖ ኣሜሪካ ድማ ብሓይላ ሃንዲዳ ከይዳ ነዚ ጉዳይ እዚ ክትፈትሖ እንተደይክኢላ ኣብ ጣውላ ክትመፅእ እንድሕሪ ክኢላ ኢራን ዝለዓለ ላቨሬጅ ይኽእልዋ ድሕሪ ሕጂ ኢራን ድማ ብዙሕ ነገራት ክትሓትት እያ ናይዚ ኩሉ ወሪድዎም ዘሎ ክሳራን ካልእን ክሓትዮም ኣብ ልዕሊኡ ድማ ኩሉ ዓይነት እገዳ ክለዓለሎም ክሓትዮም is going to be a different world ኩሉ እዚ ነገር ድማ ንዱባይ ኣብ ኢዶም ክሕዝዋ እዮም ድሕሪኡ ንምንታይ ማለት እዩ ዱባይ ድሌታ ክትገብር ከፍቅዱላ ይኮኑ ምክንያቱ ኣሜሪካ ክትከላኸለሎም ስለ ትኽእል እዮም ከምዚ ዝኸዱ ነይሮም እምበር እንድሕሪ ኢራን ተዓዊቱ ዝወፅእ ኣሎ ኮይኑ ደን እንታይ ክትገብር ኢኻ ብማይጣ ሸሓት ገዛውቲ ኣብ ዱባይ ትገዝእ ምክንያቱ ድሕሪ ዝተወሰነ ዋርሕ መፂኦም ከዓ ከቃፅልዎ ይኽእሉ እዮም ወይ ከምኡ ክፈጥሩ ይኽእሉ እዮም ልዕሊኡ ድማ ኢንሹራንስ ኣዝዩ ክኸብር እዩ ናይ ዝኾነ ይኹን ሪል ስቴት ናይ ካልእ ኢንሹራንስ ብዙሕ ይከድሊ ካምፓኒታት ድማ ናተን ሰርቪስስ ኣብዚ ቦታ ዝመፅአን ናተን ፋብሪካታት ኣብ ዱባይ ከይደን ክገብራ ኣይኮነን ኩሉ እዚ ድማ ከምቲ ወትሩ ንብሎ ንቀይሕ ባሕሪ ሞር ሬሌቫንት ክገብሮ እዩ ሞር ኣገዳስነት ክህልዎ እዩ ኣብ ገምገም ቀይሕ ባሕሪ ዘለና ድማ እዚ ኩነታት እዚ ብብዙሕ መንገዲ ክጠቕመና እዩ እዚኣ ኣናሊሲስ እዚኣ ስምዕዋ ንርሑቕ ዝኸደ ሓበሬታ ክትበና እያ You are obviously someone who works at the State Department, you're someone who does international studies for a living. How would you assess the likely long-term geopolitical and economic consequences of this confrontation for Western interests in the Middle East beyond the immediate military exchanges? I think everything has changed now. I think Iran managed to change the region regardless of the outcome, unless the Islamic Republic disappears overnight and is replaced miraculously by another version of an America-loving, regional government. I think there are some fundamental facts. First of all, the shadow of the risk that has been put on the Gulf is not going to be lifted. Not easily. And I think that's one reason the Gulf countries will not join the fight, because that will only extend this shadow of risk. I mean, unless there is a lasting peace in the Gulf, and that requires the United States to be serious about a lasting peace in the Gulf with Iran, the tourists, the banks, the data centers are not going to go back. Amazon is not going to build a data center again, which might be bombed again 6 months from now. Exactly. يعني بلا تنانا هنا. زي بوتازي حنساب النحوارون كنتات ناتو تغيري زبلنا زول حنساب النحوارون مهنياتو ዝኾነ ትካል ተረጋጊ ኣብዚ ቦታ ከኣትዩ ይክእልኒ ወላ ተነገራት ዓረብ ኣሜሪካ ምስ ኣሜሪካ ቀፅሊ ድብላ ዘለዋ ምስ ኣሜሪካ ኮይነን ብፍፁም ክዋጋ የዋፀንን እዩ ስለምንታይ ኢራን ብቐሊሉ ከተድመዓለም ስለ ትኽእል ንሳተን ካብቲ ኣሜሪካን እስራኤልን ዝገብርዎ ዘለዉ ንላዕሊ ፍርቅናቱ ርብዕናቱ ክገብራ ዓቕሚ የብለን ስለዚ it doesn't make any sense ናብዚ ኩናት እዚ ኢደን ክእትዋ ብግምጣሉ ኢራን ስርዓት እትወዲቑ ኣሜሪካ ትደልዮ ሃገራት ዓረብ ዝደልይዎ ኣጀንዳ ክኸውን ዝኽእል ከም ሊብያ ወይ ገለገለ እንተደይ ኮይኑ ንሓዋርቲ ሻደውቲ ፍርሂ ትስግኣት
تقصلي نحوارو زي دما نزي بازي حنساب نحوارون كم زغير غير والله اذا حجه تزارباغن كابزو كينات زمستودت تزلا عليه ملختناتو كابو كما تزغلزي Or a Standard Chartered Bank today asks all of its employees to leave the Gulf, or the direct foreign investment will not go back to the Gulf. And therefore, it takes a lot for the region to go back to where it was. The US cannot just hit a reset to back before February when this war started. Secondly, the Gulf countries now have some serious thinking to do. You know, there's been for 47 years since the Islamic Republic came about and President Carter issued the Carter Doctrine that the United States will defend the region against Iran. And then President Reagan started the process of military intervention to support the countries of the region against Iran. The U.S. has built bases. It created this relationship with the Gulf countries, which basically said, we will defend you against Iran. Now, two issues have come up. One is that if Iran disappears, and as Rula said, Israel decides to hit these countries to get them to do what Israel wants, it's very clear that the United States will not defend the Gulf countries against Israel. So even if Iran collapsed in this region, the Gulf countries are going to ask, okay, what good are these bases here if Iran is gone and you won't defend us against Israel? Exactly. This is the biggest point abz ማለት እዩ እቲ ጂኦፖለቲካ ናይ ዞባ ንሓዋር ክቅየር ምዃኑ በዚህ ክትፈልጥ ይዝብል ዘሎ ምክንያቱ ንኣብነት ኢራን ክሳብ ዘላ ናይ ኣሜሪካ በይዛት እዚ ኩሉ በይዛት ኣብዚ ቦታ ዝነበረ እንታይ ይጥቕሙ ነይሩ ካብ ኢራን ንክከላኸሉሎም እዩ ስለዚ ካብ ኢራን ንክከላኸሉሎም ኢሎም በይዛት ብዙሕ ገንዘብ እናኸፈሉ ናይ ኣሜሪካ ገይሮም ነይሮም ኩናት ናይ ኢራን ምስ መፀ ግን ተኸላኺልሎም ዶ ኖ ግዳይ ገይርዎም ስለዚ ካብ ኢራን ክንከላኸለልኩም ኢና ኢሎም ዝፈጠርዎ በይዛት بإيران كم زጭፍጨፉን ቁጠባናቶም ከም ዝርመስን ገይሩሎም አለ ሓደ ካልኣይ ድማ ዋላ እውን ኢራን ተወዲቃ ሓደ ካብ ኢራን ክከላኸለሎም ኣይካለ ካብ ኢራን ክከላኸለሎም ዘይካለ ሓይልሲ ካብ እስራኤል ክከላኸለሎም ማለት ዲ ኣይሕሰብን ማለት እዩ ስለዚ እቲ በይዝ ናይ ኣሜሪካ ኣብዚ ቦታ እዚ ንሓዋሩ ትርጉም ከም ዘይብሉ ይካውን ስለዚ ኢራን ሕጂ ተሳዒራ ዲያ ተሳዕረትን ነዞም ሃገራት ዓረብ ሲሪየስሊ ኩነታት ናቶም ታይም ክገብሩ ምስ ኢራን ዕርቂ ክገብሩ እዮም ናይ እስራኤል በይዝ ናይ ኣሜሪካ ግን ንእስራኤል ዘገልግል እምበር ንዖም ዘገልግል ከም ዘይኮነ በሪሂሎም ኣሎ ስለዚ እቲ ናይ ብሓቂ ፈተና ናይቲ በይዛት ዝነበሮም ሕጂ ስለ ዝረአ ዘሎ ኢራን ከምዚ ጌራ ክትውልዖ እንድሕር ክኢላ እቲ በይዝ ናይ ስዑድ ዓረብ ትዝዓበየ ዝበሃል ነዚ ክንዲዚ ዝኣክል ካፒታል ናቶም ድማ ኣሜሪካ ኤር ዲፈንስ ሲስተም ገይሮም ክቋፀርዎ ዘይክሉ ወይ ክከላኸልዎ ዘይክሉ እንተኮይኖም ንኢራን ዳኸመይ ገይሮም እዮም ክከላኸሉላ ስለዚ ኢት ኢዝ ቴሊንግ ደም ዋን ቲንግ እዚ ኩነታት እዚ أزي كبيت كم زخونن هجرات عرب دما ناي جدًا كحسبولو زلهم قداي سيريس لكريوو زلهم قداي تفتير لهم على بخمي من قد كريوهم انتهيهم كجبرو نبي جالسوا كخيريم نجزيهم قد فينات قداي انت قلنا أتي ناي security situation نايزن هجرات عرب حنساب إن حوارون تغيروا خمسة لهم زنقول زلوا ونياتو بدن هجرات عرب نجوهم مشيتن مسأوتنا يدرونات ناتهم ناي إيران كوينان علوا እዚ ትዝቃለለ ክፋል እዩ ኢራን ሲሪየስሊ ናይ ምስዓር ምልክት ክሪኡ ከለዉ እንታይ ክገብሩ ይኽእሉ ናይ ተስፋ ቁርፀት ደረጃ ክበፅሑ ከለዉ እንታይ ክገብሩ ይኽእሉ we don't know ክሳብ ሕጂ ዝርእይዎ ዘለዉ ሳቶም ናይ ክሰዓር ንኽእል ኢና ዝብል ምልክት የለን ዶናልድ ትራምፕ ንጎም ምሸትን ፍሕትዕት ክብል ይርእይዎ ኣለዉ ክሃድም ክፍትን ይርእይዎ ኣለዉ መዋፅኦ ይደሊ ከም ዘሎ ብድሕሪ መጋረጃ ተደጋጋሚ ሓቶም ከም ዘለዎ ይርኢ ኣለዉ ስለዚ ናይ ደስፐሬሽን ደረጃ ይበፅሑን ኣለዉ ናይ ኣቕሊ ፅበት ደረጃ ይበፅሑን ኣለዉ وما راح توم يقتلوا له بزح فتنات يقاط ما مالجن اتسرعات حزب يتلعلن على حزب كودقوا يفتنن على ويون بمريت سراويتنا امريكا متي ويلن سلازي ستيل انتاكت يزلو تاكيب له حيل يزلو كنتاتو دما ناب مفراس قص زخيد ايكونن زلو سلازي اتك حتى نزق عنزاز متي زلو زياده من كصاور يخل طبعا العالم بزح فتنا وريد والله دونالد ترامب دما كل نجارو اب ستوك ماركت كونكتد يحبتنا تيقون نسدرون يدكو سلازي اتقانزا كقلصل ايدليوني نزق عنزا مفتاح دما بزي وشمت حرموز كتفتحي تخلنيخا سلازي ايران من who's gonna blink من يجي نزق عنزا قلطيفو وسانك وسد زخل نزبل ابيوتي نخيس زلو نحوارو دما ايران نتنا امريكا كايدا كتقيرو انديا تدلي زلا ابز بوتات زلوم صلوا نحوار كقيرالهم يدللو if that's going to happen اتمدرخ حجي زلو مبزحتهم دما أبزانا وشمت حرموز إيو كفتسام تقدايهم زبلو زلو نعان تريفة حوا دونالد ترامب دما أتي كونتات كفتح يلكا كتزارة بايتخلني خا حجي أزينا يكرنا فري أزينا هي مع كلاي مبرا مسكرنا فريكا دما أبي متسار سلزلو مسوخن رياينا أمونغو دما نتنا ناي كونتات نايز كوينات دما ناتنا بحدا كريا كنفتنا let's go
ብፍላይ ቀይሕ ባሕሪ ኣገዳስነት ናቱ ኣብ ግምት እትዎ Ethiopia's northern tensions, a quiet return of war. Nearly 3 years after the devastating Tigray War, the northern frontier of Ethiopia is once again vibrating with tension. At the center of this uneasy calm lies Tigray region, a territory whose political and military history has shaped the modern Ethiopian state more than most outsiders realize. The war that officially ended in late 2022 with the Pretoria Peace Agreement was supposed to close one of the darkest chapters in Ethiopian history. Yet peace agreements, particularly in the Horn of Africa, often function less as endings and more as intermissions. Recent intelligence assessments and regional signals suggest a concerning development. Factions within Tigray appear to be ከም ትሪእዎ ዘለኹም እቲ ሚድያ ናይ ዓለም ሓንትን እያ ዘላ ርእስናቱ ንሳ ድማ ቀርኒ ኣፍሪካ ኩናት ይመፅእ ኣሎ ነዛ ኩናት ይመፅእ ኣሎ በቃ ድከታ እዮም ኣብሊዖማ ዘለዉ ሓንሳብ ኣብ ሰሜን ናይ ኢትዮጵያ ክፍጠር ዝኽእል ናይ ትግራይን ናይ ፌደራልን ይብሉ ሽዑ ንኤርትራ በገለ ይትዋ ሓንሳብ ኣብ መንጎ ኤርትራን ኢትዮጵያን ክፍጠር ዝኽእል ይብሉ ሓንሳብ ብመንገዲ እስራኤል ጀሩሳሌም ፖስት ዝበሃል ድማ ኣብ ናይ ኢራን ኩናት ናብ ቀይሕ ባሕሪ ክመፅእ ይኽእል እዩ ስለዚ ኣብ ቀይሕ ባሕሪ ምስ መፀ ድማ ኤርትራ ምስ ሱዳን ምስ ዘለዋ ርክብ ምስ ኢራን ርክብ ነይሩዋ ይብላብላ እናበልካ ነቲ ኩናት ናብ ዞባና ንምምፃእ ዳርጋ ብፍላይ ድማ ኤርትራ ኣብቲ ናይ ኩናት ናራቲቭ ንምእታዋ ዝግበር ዘሎ ኣካይዳ ወይ እውን ኣራግፅ መግለፂ ክትረኽበሉ ትኽእል ኢኻ እዚ ድማ ኣጀንዳ ዘለዎ ምዃኑ ንፈልጥ ኢና እቲ ኩነታት ብልፅግና ዝኸዶ ዘሎ መንገዲ ናይ ብልፅግና ምርጫታት ንሪዮ ስለ ዘለና እቲ ኩነታት ካብኡ ዝበገሲ ካልእ ናይ ጉዳይ ናይ ሱዳንቲ ዳዕመ ሰሪዕ ካብ መዓልቲ ናብ መዓልቲ ፅቡቕ ዘይኮነ ኩነታት የጋጥሞ ስለ ዘሎ ንዕኡ ንምሽፋን ዝግበር ኣካይዳ ድማ ኣሎ ስለዚ እዚ ኩናት እዚ ናይ ትግራይ ኩናት ይቐርብ ኣሎ ይብሉ ንሕና ንሪኦ ዘለና ብልፅግና ካብ ትግራይ ከዝልቕ ይፍትን ከም ዘሎ ሰራዊቱ በብቕሩብ ክስሕብ ጀሚሩ ከም ዘሎ ኣጀንዳ ናይ ኩናቱ ከፊይዎ ኣጀንዳ ናይ ቁጠባ ተኪይዎ ከም ዘሎ ሕጂ ድማ ናይ ነዳዲ ፀገም ፈጢርዎ ዘሎ ድማ ካልእ ቀውሲ ከምፅኣሉ ከም ዝኽእል ንርኢ ኣለና ይግዳስ እቲ ሚድያ always obsessed with one thing እቲ ኩናት ናብ ቀይሕ ባሕሪ ንክመፅእ እቲ ኩናት ኣብ ከባቢ ኤርትራ ንክኸውን እንተደይኮነ ድማ ፅቡቕቲ ዘረባ ሓዝዋ እቲ ኩናት እንተደይኮነ ድማ ኣብ ሚድያ ናይ ኩናት ቋንቋ ከም ዝህሉ ክገብሩ እዮም ዝፍትኑ ዘለዉ ስለዚ ንሕና ኩናት ኣይንደልን ኢና ግን ብኩናት ድማ ጅሆ ክንተሓዝ ኣይንደልን ኢና ማለት ኤርትራ ንኩሉ ነገር ሸለል ኢላ ክትከይድ ኣብ ዘይትኽእለሉ ደረጃ እያ ዘላ ማለት ርሱን ዝኾነ ኩናት ሃገራት ይዓንዋ ሃገራት ይፈርሳ ኖርማል ህዝቢ ኖርማል ሃገራት ዝመስላ ዝነበራ ናይ ህላዊ ሕቶታት ክመፅአ ንርኢ ኣለና ስለዚ ኣብ ከምዚ መድረኽ እቲ ዝበሃል ዘሎ ተራ ዘረባዩ ተራ ወረዩ ኢልካ ሸለል ክትብሎ ትኽእል ነገር ኣይኮነን ጎኒ ጎኒ ግን ስለምንታይ ብተደጋጋሚ ይመፅእ ኣሎ ሓንቲ ዘረባ ግን ኣላ ከም ኤርትራውያን እዛ ዘረባ እዚኣ ሓንሳብ እናሓዋሩን እኳ ተጋጊየ ዘለኹ እዛ ዘረባ እዚኣ ንሓዋሩ መፍትሒ ክንደልየላ ዘለና ኢና ነዛ ዘረባ እዚኣ ፃዕዳ ይኹን ፀሊም ይኹን ብጫ ይኹን ቀይሕ ብዛዕባ ኢትዮጵያ ክዛረቡ ከለዉ ዝጥቀሙላ ዘረባ እያ ለሚ እንታይ ከስማዓኩም ደልየ ኣለኹ listen to this one countries because the Horn of Africa has become one of the most strategically contested regions in the world. The Red Sea is one of the busiest shipping routes on the planet, and several major global powers now have military or economic interests in the region. Countries like Egypt, the United Arab Emirates, Turkey, Saudi Arabia, and even China and the United States. Which means if a new conflict erupts in northern Ethiopia, it would not stay contained for long. It would destabilize the entire Horn of Africa and potentially drag multiple countries into a much wider regional crisis. And that is why many analysts are now asking a question that until recently seemed unthinkable. After one of the deadliest wars of the century, could the Horn of Africa be heading toward another major conflict? ሕጂ እንታይ እዩ እቲ ዘረባ ዝበሃል ዘሎ ናይ ቀርኒ ኣፍሪቃ ኩናት ተራ ኩናት ክኸውን ከም ዘይክእል ብዙሓት ሓይልታት ክሳተፋሉ ከም ዝኽእላ ዝብል ዘረባ እዩ እዚ ሕጂ ለሚድናዮ ዘለና ኢና ሓድሽ ነገር ዘይኮነ ዝደጋገም ይናዓታቶም ሓድሽ እዩ ቀይ ባሕሪ ምስቲ ኣገዳስነት ናይ ቀይ ባሕሪ ብዙሓት ፓርቲስ በቲ ኢማራት ይሳተፋሎ ስዑድያ ይሳተፋሎ ግብፂ ይሳተፋሎ ቱርኪ ይሳተፋሎ ብዓብዩ ቻይና ቤዝ ኣሎ ማቡ ኣብ ኣገዳስነት ኣሎ ኣሜሪካ ከምኡ እስራኤል ክኣቱ ደሊ ኣሎ ኤቨሪባዲ is trying to be ኣብዚ ጉዳይ እዚ ኢዱ ክሕውስ ይደሊ ኣሎ ኦኬ ሓድሽ ኣይኮነ ኤሮፓ ንባዕሎም ዘለዎም ፅልዋ ኣብዚ ቦታ ዝክዕዝዙ ይፍትንሎ ምስ ዓቢ ፅግዕግዕ ክብሉ ንሪኦም ኣለና ኣክንዲ ኣብ ካልእ ረብሓታቶም ምስ ኤርትራ ክገብሩ ዝፍትኑ እዚ ድሓን ኖርማል ዘረባ እዩ ሕጂ እቲ ኩነታት ብኸመይ መፍትሒ ክረክብ ይኽእል ኣብ ዝብል እዩ But there's another reason why people are paying close attention to this situation. You know, the rhetoric coming from Ethiopia's leadership has been unusually strong.
Prime Minister Abiy Ahmed has repeatedly described access to the Red Sea as an existential issue for Ethiopia. Language that signals that this is not just a trade or infrastructure discussion, but something tied to the country's long-term security and survival. So the real question is this. What happens if diplomacy doesn't work, right? When he says, quote, "We don't know what will happen if our demand is not resolved through discussion, negotiation, and commercial terms," end quote. That certainly raises a deeper concern. Because in geopolitics, when leaders start describing something as existential, it often means they are willing to go very far to achieve it. When it comes to Eritrea, this is a deeply existential standoff. Ethiopia is much larger than Eritrea, and there'd be grave risks to Eritrea's survival and sovereignty if a direct war with Ethiopia broke out again. So for everyone involved, this is an incredibly risky and probably extremely destructive war. It's possible if conflict does break out that there are no winners. There's just a lot of losers, both in Ethiopia, Tigray, but also around the region as well. Now, ሕጂ እቲ ዘረባ ሓደ ሓንቲ ኩሉ ግዜ ኣስተውዒልና ክርያ ዘለና ኩነታት የኸርየኩም እንታይ እዮም ዝብሉ ዘለዉ ዳርጋ መብዛሕቶም ኣነ ዝሰምዖም ማለት እዩ ዓረብ ይኾኑ ኤስያውያን ይኾኑ ህንዳውያን ይኾኑ ኤውሮጳውያን ይኾኑ ኣሜሪካውያን ይኾኑ ኣፍሪካውያን ይኾኑ ብዛዕባ እዚ ናይ ቀርኒ ኣፍሪካ ብፍላይ ምስቲ ናይ ጉዳይ ናይ ኢትዮጵያ ክርእይዎ ከለዉ ሓደ ነገር ጥራይ ንዓታቶም ኣብ እዝኖም ኣብቲ ኣእምሮም ዝሰርሕ ንሱ ድማ እንታይ እዩ ኢትዮጵያ ዓበ ሃገር እዩ ዓበ ሃገር ክነሱ በቲ ናቶም ኣዘራርባ እየ ዝብለኩም ኢትዮጵያ ዓበ ሃገር እዩ ታሪኻዊ ሃገር እዩ ሕብረት ኣፍሪካ ኣብሎ ቁጠባ ናቶም ይዓብሎ ሰም ዝብሎ እየ ዝብለኩም ህዝቦም ብዙሕ እዩ ኩሉ እዚ ይብሉ ምሽ ድሕሪኡ ግን ኣብ ደገ ባሕሪ የብሎምን ስለምንታይ የብሎምን ገዛእትዮም ከምኡ ገይሮሞም እቲ ኢምፔሪያሊስትስ እዮም ከም ፈጢሮሞም 95 ክፋል ናይ ንግድናቶም ድማ በዛ ንሽተይ ጅቡቲ ኣብቲ ጅቡቲ ድማ ኣሜሪካን ቻይናን ካልኦት ሃገራትን ዘለዎ ቡጥራዮም ዝገብሩ ዘለዉ እቶም ካልኦት ጎረባብቲ እንኮላይ ንዘይጥቀሙሉ ወደባት ሒዞም ልክዕ ከምዚ ናይ ሕስድና ባህሪ ገይሮም ነታ ሃገር ንኸይትምዕብል እቲ ህዝቢ ንከይሓልፈሉ እቲ ምዕባለታት ናይቲ ከባቢ ሽርክነት ንከይዓቢ ሓፂሮም ሒዞም ኣለዉ ሕጂ ከመይ ገይሮም ዙም ይገብርዎ እታ ዘረባ ሶማልያ ክትህብን ከይትህብን ዝወደቐት ሃገር እያ ስለዚ ሶማልያ ካብቲ ዘረባ ይዓልይዋ ኬንያ ኣይጠቕስዋን እዮም for whatever reason ብኬንያ ክረክብ ክእልት ኢትዮጵያ ስለዚ ተሓቶ ጥር ኢላ ናብ መን እያ ትመፅእ ናብ ኤርትራ እያ ትመፅእ ኤርትራ ሓደ ክሳብ 93 ኤርትራን ኢትዮጵያን ብሓደ እዮም ነይሮም ታሪኾም ሓደ እዮም ነይሮም ኣብ 93 እዮም ኤርትራ ትፍንቲቲ ሃገር ኮይና ይብሉ ዘረባ እዚኣ ቢግ ዓባይ ስራሕ ተድልየና ዘለያ ዲ ባንክ ንምግባር ንገብራ ኣለና ግን ቀሊል ኣይኮነን ካልኣይ ድማ ኤርትራ ናጽነታ ኣብ ዝረኸበትሉ ግዜ ድማ ወላ መሰሎም እንትኾነ ብሙሉእ ኣፍ ደገ ባሕሪ ሒዞሞ ከይዶም ጥራይ ዘይኮኑስ ንኢትዮጵያ ድማ ሎግ ገይሮማ ከልኪሎማ ሕጂ አብይ አሕመድ በዲፕሎማሲያዊ መንገዲ ብዝርርብ በዲስካሽን አፍደገ ባሕር ክትቀም ይደለኹ በሰላማዊ መንገዲ ይብላሎ ኤርትራ ግን እምቢ ኢላ አይ ክትቀመሉ አይ ንዝጥቀመሉ ከተፍቅድ ሓንጊዳ አላ እዮም ዝብሉ እዚ ተዘረባ ኣብ ኩሉ ዝርዮ ዘለኹ እየ ኩላቶም አጀንዳ ናይ ብልጽግና ስለ ዘሎም አይኮንም ካመን ሰንስ ናቶም ሎጂክ ናቶም ኣብዚያ ይዘምጾም እሞ ሓቂ ዲ ዝዘረባ እዚ ክትብሉ ነይኹም ሓቂ ይኮን ሓሶት እዚ ስለምታይ ግን ነቲ ሓቂ ክፈልጥዎ ዘይከኣሉ ሓቂ እንታይ እዩ ሓቂ ኤርትራ ወደባታ ክትቀመሉ ንብልጽግና ይኹን ኢትዮጵያ ከልኪላ ይትፈልጥን እዩ but the problem is እቲ ሓቅናትና ንደገ ክወፅእ ዘይምኻል እዩ እዚ እንታይ እዩ መንግስቲ ኤርትራ ኣብ ዝቐረባ ዓመታት ንኣብነት ፕሬዚደንት ኢሳያስ ብጀካቲ ናይ 97 ወይ ገለ ዝበሎም ኣብ ዝቐረባ ኣፍ ደገ ባሕርና ክፉትዩ ብሰላማዊ መንገዲ ብሽርክነት ብጽቡቕ ሓሳብ ምሳና ክሰርሕ ዝደሊ ኣፍ ደገና ክፉትዩ ክንዘራረብ ድማ ድልዋት ኢና ሓደ ንሓደ ባይላተራሊ ክንዘራረብ ፍቃደኛታት ኢና ምባል ኣገዳሲ ምኾነ ነይሩ እንታይ ክብሉኒ እዮም ገሊኦም ገለ ሰባት ኤርትራ ማስክ ከልኪላ ክትብሉኒ ኢኻ but we talking about a narrative war ናይ ዘረባ ኩናት ኢና ንዛረብ ዘለና ናይ ዘረባ ኩናት ድማ ኩሉ ግዜ ብዘረባ ኢኻ ክትዓፅዎ ዘለካ ኣብ ኩንነ ዘሎ ሓቂ ሪሰርች ዝገብረ የለን ተዲኽንሎም ንሕና እጂ ኣነ ሽዕ ግዜ ከም ጽሒፍ ኣለኹ ሽዕ እኳ ይብላ ኣብዚ ብዙሕ ግዜ ኣብ ኤክስ ስታይል ጽሒፍ ኣለኹ ኤርትራ ኣብ ደገ ባሕሪ ወደባታ ከልኪላ ይትፈልጥን እያ ይብል እየ but who am I ኣነ ተራሰበ ናተይ ዝበልክዎ ክቕበሎ ዝኽእል የለን እንታይ ንኽንብል ኢና ኤርትራ ከምዚ ናይ ፕሬዚደንት ኢሳያስ ኩሉ ግዜ ንገብሮ ኢንተርቪዋት ኣብዚ ቀረባ እዋን ንብልጽግና ኢሉ ዘይኮነ ንስለ ነዚ ነገር ናይ ናራቲቭ ኩናት ዘጋጥመና ዘሎ ናይዚ ዝንቡዕ ሓበሬታ ካብ ካልእ እናመፀ ዘናውፀና ዘሎ ኣብ ደገ ባሕሪ ናትና ክፉት እዩ
ኣብቴሳን ሸውዓተን ኢልዩ ባት ካብቴሳን ሸውዓተን ክሳብ ሕጂ ፖሊሲ ተቀይሩ ኣይተቀየረን ብዙሕ ሕቶታት ከላዓል ስለ ዝኽእል ብዙሕ ነገራት ካ ተፈፂሙ ስለ ዘሎ ስለዚ ከም ናተይ ትምኒት ሓንቲ ብእንግሊሽ ካብተን ብእንግሊሽ ዝገብረለን ማለት እዩ ብእንግሊሽ ገይሩ ኣብ ደገ ባሕርና ንማንም ክሰርሓሉ ዝደሊ ክፉት እዩ ንኣብነት ኣብ 2018 ፕሬዚደንት ኢሳያስ ምስ ኣብይ ኣሕመድ ናብ ዓሰብ ከይዶም ከለዉ ዝገበራ ብእንግሊሽ ኣላ እንታይ ይብል ኣቦ ዓሰብ ንኩሉ ሰብ ኣብዚ ከባቢ ዘሎ ከገልግል ክፉት እዩ ንኢትዮጵያ ጥራይ ዘይኮነስ ንኩሉ ዓብ ሃብ ክኸውን ነይርዎ ብዙሕ ግዜ ተኸሲሩ ኣሎ ግን ሕጂ ድማ ነቲ ዝኸሰረና ንክትካዕ ሓቢርና ክንሰርሕ ንኣብን ፕሬዚደንት ኢሳያስን ፕራይም ሚኒስተር ኣብን ብሓደ ከለዉ ኣብ ዓሰብ ክበፅሑ ከለዉ ዝበላ ኢንተርቪው ኣላ ናይ ቻይና ሚድያ እዛ ዘረባ እዚኣ ግን ሰላም ከለዉ እዩ what happens ምስ ተባእሱ or where does ኤርትራ ኣበይ ድሕሪ ባእስን ሽግርን ተበፅሑ ዘሎ ናይ ኤርትራ መርገፂ ኤግዛክትሊ ብዛዕባ እቲ ወደብ እንታይ እዩ ንሕና ከም ንርድኦ መረዳእታ ናትና ኤርትራ ሚኒስተር ጉዳያት ወፃኢ ናይ ኤርትራ ኣቶ ዑስማን ሳልሕ ኣብ ቅድሚ ሓደ ዓመት ምስ ናይ ዩኤን ሰክረታሪ ጀነራል ምስ ተራኸበ ኤርትራ ኣብ ደገ ባሕራ ንማንም ተረዳድዩ ምሳና ክጥቀም ንዝደሊ ነፍቅድ ኢና ከም ዝተባህለ ኣብ ኤክስ ናይ ኣቶ የማነ ገብረ መስቀል ወፂኡ ነይሩ እዚኣቶም ግን ወላ እኳ ንዝግብኦም ኢንተርናሽናል ባዲስ ፅቡቅ ዝኾነ ዘረባ ትዛረብ እንተላ ኤርትራ ነቲ ናይ ሚድያ ኩናት ንክንዕወተሉ ግን ይሕግዘና የለን ባህላ ያኔ ስለዚ ብልፅግና ነቲ ናይ ቋንቋ ናይ ሓሶትን ናይ ሚድያን ስለ ዝተረድኦ ነቲ ናራቲቭ ናይ ዓለም ኣንጻር ኤርትራ ድንጋፀ ናይ ብዙሓት ሰባት ንክረክብ ደገፍ ናይ ብዙሓት ሰባት ንክረክብ ይገብሮ ኣሎ ወላ እኳ ዓለም ለኻዊ ሕጊ ኢንተርናሽናል ሎ ናይ ኤርትራ ቻርተር ናይ ዩናይትድ ኔሽንስ ከምኡ ድማ ቻርተር ናይ ሕብረት ኣፍሪካ ቴሪቶሪያል ኢንቴግሪቲ ሶቨሬኒቲ ቴሪቶሪያል ኢንቴግሪቲ ናይ ኤርትራ ክደፍር ይፍትን እንተሎ ትናቱ ዘረባ እንታይ ግን ይብላ ኣሎ ብሰላማዊ መንገዲ ብዲስካሽንስ ብላብላ እናበለ ነዛ ዘረባ ንሱ ናቶም ካድረታትን ናቱ ኢሊትን ናቱ ሚድያን ተደጋጋሚ ስለ ዘረባ ዘሎ ኤርትራ ሓንጋዲት ሃገር ክትዘራረብ ዘይትደሊ ዲፕሎማሲ ዘይትፈቱ ከምኡ ገይሮም እዮም ንዓና ፍሬም ዝገብሩና ዘሎ ፍሬሚንግ ኣገዳሲ እዩ ንሰብሲ ብዘይበሎ ከም ዝበሎ ጌርካ ኣብ ሚድያ ናይ ዓለም ከተቕርባ ከለኻ always remember ኤርትራ ዝተዓገደትሉ ገበን ጌራ ኣይኮነት ድራማ ሰሪሖም እዮም ስለዚ ነቲ ንሳቶም ድራማ ዝሰርሑ ዘሎ ኤርትራ ኣግሬሲቭሊ ክትቃለሶ ይግባእ እዩ ወላ እኳ ነቶም ሓንጎሎም ዝተመረዘ ኢሊት ክትቅይሮም ተዘይከኣለት ንተራ ህዝቢ ግን ክትቀይር ትኽእል እያ ንተራ ህዝቢ እየ ዝብለኩም ተራ ህዝቢ ፕሬዚደንት ኢሳያስ ዝበሎ ከምዚ ናይ ፕሬዚደንት ኢሳያስ ብእንግሊዝ ዝገበሮ ቪድዮ ብዙሕ ግዜ ሼር እናተገበረ ኣፍሪካውያን ክፈትዎ መዓት እዮም ከማን ተገርመኩም ናይ ኣፍሪካ ሚድያ ነቲ ናይ ፕሬዚደንት ኢሳያስ ዘረባ ፈትዎ እዮም ስለዚ ኢን ዳት ካይንድ ኦፍ ሕጂ it has been very long time ናይ እንግሊሽ ኢንተርቪው ካብ ዘይገብር ኣብ 2023 ብዙሕ ናይ እንግሊሽ ኢንተርቪው ገይሩ ነይሩ እዚ ናይ ኩናት ናይ ዩክሬን ገለን and that was actually image ናይ ኤርትራ ምቕያሩ ብዙሕ ተራ ነይሩ ፓን አፍሪካኒስስ ብብዙሕ ደጋፍ ይሁና ነይሮም ስለዚ ናይ ትግርኛ ዝግበር ዘሎ some extent ብእንግሊሽ ዝግበር ነይሩ it would be very useful እማኻ ነዚ ኩነታት እዚ ሓንሳብ እናሓዋሩን ክላሪፋይ ዝገብሮ ነይሩ ካብ ሄድ ኦፍ ስቴት እንተትመፅእ ነይሩ ወይ ካብ ፎሬን ሚኒስተር እንተዝግበር ነይሩ ነዚ ዝንቡዕ ዝኾነ ኣካይዳ ንደቶም ይብለኩም ኣለኹ ኣእምሮኦም ዝረስሐ ናይ ፕሮፓጋንዳ ሕማም ንዘለዎም ክንቅይሮም ኣይንኽእል ኢና የግዳስ ነቶም ተራ ሰብ ተራ ፅልዋ ዘለዎ ሰብ ነቲ ሚድያ ፐርሶናሊቲስ ንምፅላው ግን መሓገዘና ነይሩ ናተይ ርኢቶኩም እዩ we have to work hard on this እዚ ነገር እዚ ሸለል ክበሃል ዘይግብኦ እዩ ንዝመፅእ ወለዶ ዕዳ ክንገጥፈሉ የብልናን a little bit, right? And ask the bigger question that sits at the center of this entire conversation. Is Ethiopia's quest for access to the sea inevitable? Because Ethiopia is not just any country. It is one of the oldest civilizations on the African continent. It is one of the few African states that was never fully colonized. And today, it is one of the largest and most influential countries in Africa. More than 120 million people, with one of the fastest growing economies on the continent. The country is investing heavily in infrastructure, positioning itself to መቸም እቲ ዘረባ ንሰምዖ ዘለና ኩሉ ግዜ ንኢትዮጵያ ከምዚ ዓባይ ነገር ተስፋ ዘለዎ ሃገር ምዕባለ ዘለዋ ብዙሕ ህዝቢ ዘለዎ ዕዳጋ ዘለዋ ግን ምስ ኤርትራ ብሓደ ክሰርሑ ዘይምኻሎም ከዓ ናይ ኤርትራ ስንፍና ከም ዘሎ ኤርትራ ከም ዘይትደሊ ኤርትራ ናይ ሽርክነት ኣብነት ከም ዘይኮነት ወይ እውን ነቲ ወደባታ ዘይትጥቀመሉ ክነሳ ከምቲ ዝድልዮ ዘይትጥቀመሉ ክነሳ ዝብል ዘረባ ካብ ኩሉ ሰብ ኢኻ ትሰምዖ ዘላ ካብ ኩሉ ሰብ ኢና ንሰምዖ ዘለና ስለዚ ኩሎም ሰባት ሕሙማት ስለ ዝኾኑ ሲ ባዕለ ድዮም ይፈልጡ ምባል ልቦና ኣይኮነን ኣነ ሕጂ ከም ናተይ ርኢቶ እንታይ መንግስቲ ኤርትራ ንኩሉ ይከታተሎ የብልኒ መንግስቲ ኤርትራ ምስቲ ዘለዎ ናይ ሓበሬታ ፀገማት ሓበሬታ ዘይኮነስ ምስቲ ዘሎ ናይ ኢንተርኔትን ናይ ገለን ፀገማት ነዚ ኩሉ ሚድያታት ዝግበር መንክ ኣበይ ክኸልዎ ኩሉ ክከታተልዎ ማለት ዓበይ
معات كم زنا يبلصقنا شحات قصير كانت لها من البات انتين مالتيو ኤርትራ could use really abzina media ነዚ ዘለና ጸገማት ነዚ በቀሊሉ ክንፍውሶ ንኽእል ዓይነት ጸገማት ፍላይ ናብነት እዚ ለንቀነ I'm going to give you ነገራት ከነተዓራርዮ ስለዝደል ዘለኹም እዚያ መክበኩም بقلل زبالة أفريقيا سلوا لهم دي بلوم إن خنفلت إلى يزقبر لكم زلوا if you where was that video مثلكم The Red Sea. Thinking of the Red Sea, I cut out. Oh, okay. Yes. Good to see. I see you enjoying yourself right here in the Red Sea. Yeah. I saw you. Oh, watch this, man. Didn't tell you, but like I just feel like in a peace. It's so nice to be with your people. Like it's just the most peaceful thing you could ever experience. Is it your first time here? No, I'm coming back after 10 years. Wow. Yeah. Can I? So حجي انتهينا نرزالنا مسلكم زي ودي انا نيرترا قيدو بزعب انا يرترا ايميج كباب فرق مليون لفرق مليون كتاتيا تا فيديو لليون كيديا if you go to that video بزعب يرترا تصحيف زلون تاريخايو ايميج ناتكا افتر سبات زي انفلونسر يعبي انفلونسر يجين the way they frame Eritrea نيرترا ابزح نغرات بصبور غيبوا تليفونو ابي يدو حيزوا بمكينه يخيد نيرو ابي ايرترا نزا تليفوني كسرق ازخل يلنا بكاله كم خغبر يكلني يبل this is brilliant ايرترا سيف تلوا ابي تدلعي نغر يسب خيد كله حنت دفرها نغر تلو حدغا سرقي موتن كالن كيغاطمي سلازي ايرترا معد بلج علوا እዚ ተራሰብ እዚ እንታይ ያለው ወደ ዩቲዩበር ይገለክ ትብለ ትኽለኻ ብዛዕባ ኤርትራ ሕማቕ ዛረብ ሓደ ኤርትራ ኢንተርኔት የብላ በጃኹም ኢንተርኔት እትዎ ከቢድ እዩ ዘሎ ዝኹሉ ጽባቐናትኩም ብዙሕ ሰብ ክመፀኩም ካለ ኢንተርኔት ክፈትዎ ይብል እዩ but this is no problem ኤርትራውን እኮ ጥቕምና ኢንተርኔት ጠፊዎም ኣይኮን ሓደ መዓልቲ ክገብርዎ እዮም ናይ ግዜ ሕቶ እዩ እንታይ ማለት ነዚኦም ተራሰባት እዚኣቶም ነቲ ዝመፅእ ዘሎ ወለዶ ናይ ኣፍሪቃ ይኹን ናይ ዓለም ክጸልቡ ዝኽእሉ ዝግባእ ሓበሬታ ክንቅርብ ክንክል ኣለና ማለት ኤርትራ ትክክለኛ ፖሊሲ ከም ዘለዋ بتدغاغامي بفلاي بانجلش بصحف ترى يكون هاب فيديو شير كون زغل انا انت بلوك مانو اي بريزنت ساز فيديو جنرالي فايرالي خيدي I'm not exaggerating this كيتكم على يوتيوب رايو بانجلش زغبره فيديوهات اذن افريكا چانلاتنا انجلش مالتيو كم حسوم يمستقملو ولا زمناي بان افريكانس ولا بامريكا زلو صلمت امريكا بتعم يمتقملو because تبع مراحي تبعت نتناي imperialistic hegemonic اكايدان امريكا زخونن مراحل تلو نسيب سازي we need that kind of language نتكل زلو وحف زربا أنصار إيرترا قال بقالكم اللي سلو زلو أنا كم نعطيه اللي تزغون كمان نفس وقفت نحطه debunking session إلنا debunking تمالتيو حسود زبل هو زلو الكات حطه كم حطه إيرترا أفضل بحرني إثيوبيا كتبها تخلينا جيب لكم كما يوزي بإنجليش حطوه نعم بريزنت سياز ما يملس أنا أفضل بحرنا نقول له زي كفتاتنا تبل ملسي جبر مالتي now this انتهى مالتيو هذا حب نجر دي بانك يقبر بلصقنا ولا بي ار يقبر ولا جن افريت يقبر latest information present سياس مليش ولو نحنا دما تومنا ኤርትራ ወገን ዘለና ድማ ዘረባ የድለናኒ መጽሐፍ የድለና ነታ ዘረባናቱ ትራይ ቪዲዮናቱ latest ተገበረት ማለት እዩ the truth lies versus the truth አብይ አሕመድ በሰላማዊ መንገዲ በገለመለ ዝብል ቪዲዮ በተሓደ ትገብር በተድማ ኤርትራ ኣብቲ ገባሕርናትና ክፉት ይዝብል እዚ እንታይ ማለት እዩ ነዚ ኣንጻርና ዘሎ ናብነት ዝለን ከነ ሰራዊት ናይ ኤርትራ ዶብ ናይ ኤርትራ ይሰገረን ዝብል ፕሬዚደንት ሲያዝ ድማ ሰራዊት ናይ ኤርትራ ኣብ ሉላዊ መሬትናቱ ገለ ኣብኡ ጥራይ ዘሎ ወይ ሚኒስትር ጉዳያት ወፃኢ ናይ ኤርትራ ነዚ ሕቶታት እዚ ብንጹር ቋንቋ ክምልሶ እንተዝኽእል ንሕና ድማ ምስ ናይ ሚድያ ሓይሊ ዘለና ውሕዳት ክነስና ሓያላት ናይ ኤርትራውያን ንዑ ፓምፕ ብምግባር ነቲ ነገርቲ ነቲ ናይ ኣፍሪቃ ይኹን ናይ ካልኦት ዓይነት ሚድያታት ሼፕ ኣብ ምግባር ወይ ምቕያር ነታሕቲ ኣሳስባናቶም ብዛዕባ ኤርትራ ንምቕያር ብዙሕ ክንሰርሕ መኻልና እዚ ሓደ ካብቲ ኣይዊሽ እዚ ነገር እዚ ሲሪየስሊ ናብ ዝምልከቶ ቦታ ኣብፂሖም ዘድሊ ለውጢ ንኽነምፅእ እንተዝገብሩና ምክንያቱ ኣብ ሎንግ ተርም ስቕ ኢልና ምርኣዮም ንሎሚ ወታደራዊ ዓቕምና ፅቡቕ ስለ ዘሎ ኩነታትና ፅቡቕ ስለ ዘሎ ሴኪሪቲናትና ሰላምና ዝሓን ስለ ዘለና ብግምጣሉ ትብልፅግና ኣብ ሓደጋ ስለ ዘሎ ሓደጋ ከይመፀና ክእል እዩ ኣብ ሎንግ ተርም ግን እዚ ነገር እዚ ኣቃሊልካ ክረአ ዝኽእል ኩነታት ክኸውን ኣይክእልኒ ምክንያቱ እቶም ገርባብትና ሕልሞም እዚ እዩ ሁለቱንም ነጣጥለን የምናያቸው ነገሮች አይደሉም። ሁለቱም ለኢትዮጵያ አስፈላጊና የኢትዮጵያ ርስትና ዕጣት መልስ የነበሩ ቀድሞ ታሪክ ሳይመሰረቱ አብረው የተመሰረቱ ከኢትዮጵያ ጋር የነበሩ ሀገሮች ናቸው። በባህሩ ላይ ብቻ ውሃውን ብቻ አይደለም፣ በባህሩ ላይ ያሉ ደሴቶች አሉ። በደሴቶቹ ላይ ብዙ መሰረተ ልማቶች የተሰሩበት
ብዙ ሀብት የፈሰሰበት ብዙ ድካም የደረከበት ብዙ የሰው ሀብት የፈሰሰበት ደሴቶች ናቸው። እነዛ ደሴቶች አሁንም አሉ፣ የሚጠቀምባቸው እየተጠቀመባቸው ናቸው። ግን የኛ ሀብት ናቸው፣ ሊመለሱ ይገባል። በባህር በኩል ስንመለከተው ባህሩ ብቻ አይደለም ለማለት ነው። ስለዚህ እንታይ እዮም ዝብሉ ዘለዉ እቲ ባሕሪ ኣብ ደገ ባሕሪ ናይ ኤርትራ መዓት ሕልሚ እዩ ዘለዎም ኣብኡ ነቲ ባሕርና ንምርካብ ብዙሕ ድሌት እዩ ዘለዎም ወደባት ናትና ከም ሕሱም እዮም ዝሓስብሎም ዘለዉ ሆቴላት ናቶም ኣብ ወደባትና ክገብሩ ዓሳ ናይ ኤርትራ ንክበልዑ ማዕድናት ናይ ኤርትራ ንክወስዱ they really have a lot of ሕልሚ እቲ ሕልሚ ድማ መጠን እቲ እዚ ሽግር እዚ ጠቕላላ መፍትሒ ክሳብ ዘይረኸበ ንሳቶም ሎንግ ጌም ክፃወቱ እዮም ፕሮፓጋንዳ ከነርሲሖም ንህዝቢ ብረም ወሽ ክገብሩ እዮም ተንኮል ክመልእዎ እዮም ነቲ መንእሰይ ድማ ዝኣክል ግዜ እንድሕር ሓሶት ደጋጊም ካሉ ከም ሓቂ ክቕበሎ እዩ ስለዚ ነታ ናይ ባሕሪ ድማ እቲ ዝሕዝን ክፋል ማለት እዩ ነዛ ናይ ባሕሪ ኣጀንዳ ኩላቶም እዮም ዝቕበልዋ ኩሎም ኦሮሞም ኣይትበሎ ሶማሎም ኣይትበሎ ጀነፍሪት ኣይትበሎ ኩሎም እዮም ዝቕበልዋ እዚኣ ናይ ኩላቶም ሕማም እያ ስለዚ ንሓድነቶም ኢሎም እዮም ዝደልይዋ ዘለዉ ካልእ ሽግራቶም ስለ ዝዓበየ እምበር ነዛ ጉዳይ እዚኣ ደፊኦም ናብ ካልእ ሕማቕ ንክገብርዋ ዘሎ ተኽእሎ ኣቃሊልካ ክረአ ዝግባእ ኣይኮነን ስለዚ ናይ ብሓቂ ኤርትራ ነዚ ኩነታት እዚ ኣቃሊላ ክትሪኦ ከም ዘይደላ ኣነ ትፈልጡ ኢኹም ኣይ ሪሊ ሆፕ ፅቡቕ ዝኾነ መፍትሒ ክንረኽበሉ ካልኣይ ከምዚ ንመሰንበዲ ወይ ንመፈራርሒ ንገብሮ ዘለና ከይመስለኩም listen to this one እንታይ ሓስቡ ኣለዉ እዚኣቶም ተጸሊሎም ክትብል ትኽእል ኢኻ ግን ተጸሊሎም ጥራይካ እኹል ዘረባ ኣይኮነን ምክንያቱ ተጸሊሎም ጥራይ ኢልና ክንሓልፎ ንኽእል እኹል ዘረባ ኣይኮነን ዘሎ እዚ እቲ ሓይሊ ባሕሮም ወላ ሓይሊ መሬቶም ዝብልዎ መሪ የነበሩ ማለትም በኢህአዴግ ወያኔ የተሰጠ ወደባችን ጉሮሯችን የታነቀ ነው። ስለዚህ አሁን የኢትዮጵያ ህልውና ጉዳይ ስለሆነ ወደብ ማጣት ማለት 135 ሚሊዮን የሚያክል ህዝብ ይዘን የራሳችንን አተን ጉሮሯችን መታነቅ የለበትም። ስለዚህ የታነቀ ጉሮሯችንን ማላቀቅ አለብን። استحنقوا قرروا ناس كن نفسنا خنقلاقل كن لنا معناته تي زميتنا سريقنا حزنا زنبرنا في بحرنا يرترا كم ناتنا غيرنا سلدو وصدنا يو بقى نوع كنا مالس كن لنا قروراتشن ولا رأسنا نابلو رأسنا حمي ما من عندهم قد نسمع يوم سلا خان تايبل اسمع ازاي موتنبت يقوسنبت يدمانبت የልጅነት እድሜያችንን የጨረስንበት እንደዚሁ ተዳፍኖ እንደ ሻህላ ውስጡ እንደ ሳሲያን ሲባል የነበረው ነገር እና ስለ ቀይ ባህርም ሆነ ስለ ወደብ መናገር ኃጢአተኛ ተብሎ ኩላታ ባህርና ኤርትራ ወታደር ኮይና ዝነበረት ዋርዲያ ኮይና ዝነበረት አሽከር ናይ ደርጊ እንተ ደይ መይታሎም ጅግና ተቀይራ ዘላ አዳራችን ቴሌቪዥን ድማ ስክሪን ድማ ንዓታቶም ይንጎም ሸትን ኮንፈረንስ ናበሉ ስርዓ ዝርካቡ ገንዘብ አከምዚ አጀንዳታት ይዘውሉ ይላል ማጠር ይግድ ይላል ራስን ክብረን ጠብቀ የምትኖረው እንኳን የሀገርን ዳር ድንበር ይቅርና እና እኔ በዚህ አሁን በተለይ በአሁኑ ሰዓት ለተነሳው ጥያቄ ወቅቱን ጠብቆ የተነሳ ነው። ምክንያቱም ይሄ ምን ይፈልጋል? መጀመሪያ የሀገር አንድነትን ማምጣት ይጠይቃል። ትልቁ ነገር ይሄ ነው። አሁን ይሄ በመነሳቱ እንደው ከም ትሪእዎ ዘለኹም እዚኣቶም እዮም ንግሆም ምሸትን ሓድነት ናቶም ብሰንኪ ዝነበረ ባሕሪ አጀንዳ ብልጽግና በጊስዎ ዘሎ ሓድነት ቡ ገይሩ ናብ ካልእ ሕማቅ ከሰጋግሮ ይዝደሊ ዘሎ ዕድል ስለዘይገበረ እውን ስለዘይሰልጦ ዘሎ እምበር ናይዚኦም ሰባት እዚኣቶም ግን ተራ ሰባት ኣረግቶ ተዛሪቦም ምንታይ ምባልካ ነርኩም ስምዑ ኣብዚ The maritime training to launch across all universities. Ethiopian universities, in addition to the Bahir Dar Maritime Training Institute, have completed preparations to offer their own maritime training. This plan, which will involve students from 29 universities, aims to increase Ethiopia's participation in the global shipping industry. The goal is to produce 45,000 professionals over the next 5 years, which will generate significant foreign exchange for the national economy. The training requires passing rigorous technical and እንታይ ክገብሩ ይሓስብሎ ሓደ ዓብይ ናይ ሓይሊ ባሕሪ ትሬኒንግ ሰንተር ክገብሩ እሞ ብዙሓት ሰባት ኣብኡ ክመሩ እንታይ ማለት እዚ ኣብ ዝሓለፈ እውን ነጊረኩም ነይረ እቲ ዝገብርዎ ዘለው ናቶም ዕላማ ከም ዘይኮነ እቲ ዕላማ እቲ ካብ ካልኦት ተዋሂብዎም ዘሎ ከም ዝኾነ ስለምንታይ እዩ እዚ ትሬኒንግ እዚ ብዙሕ ሰብ ስለ ዘለዎም ብዙሕ ሰብ ዝደሊ ብሕሱር ሰብ ዝደሊ እንተሎ ድማ መን እዩ ኢማራት እዩ ናይ ባሕሪ ሓይሊ ስለ ዘለዎ ነዞም ሰባት እዚኣቶም ናይ ባሕሪ ስልጠና ግበሩ ባሕሪ እውን ክትረኽቡ ስለ ትኽእሉ ክፅዕረልኩም እየ ካብ ብሕጂ ግን ሓያል ዝኾነ ናይ ሓይሊ ባሕሪ ስልጠና ግበሩ ንዓታቶም ዝኸውን ድማ ነቶም ሰባት ኣብ ዝተፈላለየ ስራሕ ክንደልየሎም ንኽእል ብምባል ናይ ባሕሪ ትምህርቲ ኣብ ደገ ባሕሪ ዘይብልካ 45,000
ናይ ባሕሪ ክኢላታት ንምፍራይ ትምህርቲ ክጅምሩ ምዃኖም እዩ ዝንገር ዘሎ እዚ እንታይ ዘርእየካ ክሊርሊ እዚኣቶም ኣጀንዳ ተዋሂብዎም ገንዘብ ተኸፊልዎም ዝሰርሑ ዘለዉ ሰባት እምበር ባሕሪ ይብልካ ገለ ይብልካ ኣብ ንቑፅ መሬት ክንድዚ ዝኣክል ዕንደራይ ትገብር ኒኻ እሞኻ ናይ ገንዘብ ፀገም ዘለካ ናይ ቁጠባ ፀገም ዘለካ ናይ ነዳዲ ሽግር ሓኒቕካ ዘሎ ኣብ ከምዚ ጉዳይ ክትኣቱ ዘለኻ ሓደ ነገር እዩ ዝነግረካ እዚኣቶም ዝተዋሃቦም ኣጀንዳ ኣለዎም እቲ ኣጀንዳ ድማ ብዝተኻለ መፀን ኣብ ርእስን ኣእምሮን ናይቲ ህዝቢ ክእትውዎ ይደልዩ ኣለዉ ብኡ መልክዕ ድማ ናይ ዓለም ደገፍ ናይ ካልኦት ደገፋት ገይሮም ኣብ ልዕሊ ኤርትራ ሕማቕ ስጉምቲ ንክወስዱ እንተሰሊጥዎም ማለት እዩ ግን ከምዘይሰልጦም ካይ ዝንገር ዘሎ ኣብዚኣ እስከስምዕዋ ምክንያቱ ክልተ ሰለስተ ነገራት ከርእየኩም እየ what is going on ኣብዚ ስምዑ يوم 28 مسيركم يا عشاوي والله رمينا قبل يوبات ده مشترك ما بيحتاج ملزومه ذات شغلنا بتاع جلودنا 2003 مرة الفوق بس رمينا يا صاحبي بتاع 2003 رميته كيف دوات صورنا ده حقنا علينا اوكي እንታይ እዩ ዝበሃል ዘሎ ኣብዚ it's just really sad ሓደሲ እንታይ ኢሉ ከማን ኣውፅኡ ነይረ ኣብዚ ዘለናዮ ግዜ ናይ ብሓቂ ዘገርም ይብል ኣሎ እዛ ድሮን ትሪእዋ ዘለኹም ብዙሓት ዘራቢት ድሮን እያ ኮይና ዘላ ናይ ኢትዮጵያ ድሮን ናይ ዳዕመ ስር እያ ነይራ እታ ድሮን ማለት እዩ ግን ምስ ኢትዮጵያ ክርክብ ኣለዋ እዮም ዝብሉ ዘለዉ ስለዚ ኢትዮጵያ ኣብዚ ጉዳይ ናይ ሱዳን ስቃይን መከራን ዓብይ ግደ ከም ዘለዋ እዩ ዝንገር ዘሎ ዳርጋ ቫይራል ኮይና ዘላ ትሕዝቶ እያ ካልኦት ድማ ናይ ሱዳን ዝነበረት እውን እያ ሓዳሽ እውን ኣይኮነትን ብዙሕ ዘረባ ኢና ንሰምዕ ዘለና እቲ ዓብይ ዘረባ ዘሎ ኣብ መንጎ ሱዳንን ኢትዮጵያን ዝኸይድ ዘሎ ጉዳይ እናኸፍአ ይኸይድ ከም ዘሎን ምክንያቱ እዚ ናይ ቱርኪ ድሮን ዝኾነት እንታይ ዝብለሉ statement from Sudanese army had a መግለጺ followed by statement from the Sudanese army claiming that the drone launched from Ethiopia had targeted Sudanese territory. Today, Sudanese air defense systems reportedly shut down an Ethiopian armed drone. The development suggests that the tensions between the two countries could intensify further. In the current context, Turkey appears to be one of the key actors capable of helping de-escalate the situation, while the Horn of Africa is already in no position to handle. So, in time ዝብሉ ዘሎ እዛ ድሮን እዚኣ ካብ ኢትዮጵያ ተበጊሳ ኣብ መሬት ሱዳን ክትሃርም ከላ ሰራዊት ናይ ሱዳን ከም ዘውደቃ እታ ድሮን ናይ ቱርኪያ መበቆላ መሰረታ ማለት እዩ ሕጂ ክልቲአን ድማ ቱርኪ ይኹን ሱዳን ክልቲኦም ኢትዮጵያ ይኹን ሱዳን ካብ ቱርኪ ይገዝኡ ኣለዉ እዮም እዚ ጉዳይ እዚ ድማ ድሮ ኢትዮጵያ ናይ ዳዕመ ስርዕ መሰልጠኒ ማእከልን ናይ ድሮን ቤዝን ጌራ ከም ዘላ ይንገር ኣሎ ኣብዛ ነዛ ቪድዮ እናቀረብኩ ከለኹ ጥራይ ኣብ መንጎ ናይ ብልፅግና መራሒ ኣብይ ኣሕመድን ናይ ኢማራት መራሕን ናይ ቴሌፎን ርክብ ተገይሩ ከም ዘሎ ዝንገር ዘሎ እቲ ኩናት ናይ ሱዳን ቀዳምነት ተወሲዱ ከም ዘሎ ብኢማራት ኣብይ ኣሕመድ ድማ ንዳዕመ ስርዕ ንኸይወድቕ ኩሉ ዝከኣሎ ክገብር ከም ዘለዎ ተነጊርዎ ዘሎ ይመስል ኣብዚ እውን ካልኦት ታይሎም ፅሒፎም ነይሮም ዘለናዮ ግዜ ናይ ብሓቂ ዘተሓሳስብ እዮም ዝብሉ ዘለዉ እቲ ተርኪሽ ሜድ ክራሽድ ኢን ኖርዝ ኮርዶፋን ናይ ቱርኪ ምዃና تا درون يام زنا ترزلو انتايل نيرو إمارات أكايدا ناتا أبازيو زغرم درجة بس إحنا زلنا يبلالو إمارات ني نان ستيت أكترز أبنت كم أب سومالي لاند زلو مراحي كنت أنزدلي ويون أب سودان مزدع مسرح كسرح أب يمن مس تي ساوزرن ترانزيشنال كونسل STC زبالك كسرح أب ليبيا دما مستناي حفتر حيلك كسرح أوكي حماق نديو نزي نورمال تريتغل أب إثيوبيا قلنا منقصة قصاصيرو نحماق أجندة ناتو نهاجرات كم قلنا زلوا زلوا بما أكلاي منقصنا إثيوبيا غيرو كسرحنا نرجعلنا زدما نا أبو دابي ويونا إمارات سرح كند من تاي كاب حق وصعي خيط كم زلون اتزعزن كفال دما إثيوبيا زبال عبا هاجرنا أفريقيا أنا تبع لغلو نبعلو مجابر يا خوينو أكتم زد رجع كود كتريوس زحفرن زسكفنيهم unprecedented degree. This is not just about resource extraction. The UAE effectively orders Ethiopia to attack Sudan. Ethiopian drone shut down today proves, and Ethiopia complies. It orders them to train, equip, and finance militia in Sudan, RSF Malati, and Ethiopia complies again. And this is the same Ethiopia that once prided itself for being the only African country that was never colonized. It's a rather ironic situation. أيتجزأكون زبل إثيوبيا كي حفري أبزن ريزلنا مجابري أنا حنتنيشتي حجر عرب 1 مليون زي كون حزب زلوا مجابري أنا تخينو 230 مليون على النابلة ننفسو أبحما وديغو مجابري أنا تخينو نقربيت حجرو السودان عم فررات نزسرع زلو مليشا يعتق
ትእዛዝ ዝተዋህበ ድማ ቴሌፎን ተተቀቢሉ ድማ ሰይጣናዊ ትግባር ሰይጣናዊ ስራሕ ንክሰርሕ ንርኢ ኣለና ካብዚ ንላዕሊ ውጥቀት ብፍላይ ድማ ነቲ ናይ ኩርዓት ናይ ኣፍሪቃ ኢሉ ዝጀሃር ናይ ሓንቲ ንእሽተይ ዓረባዊት ሃገር መጋበርያ ክኾን ክትሪ ካብኡ ዝኸፍእ የለን እዩ ዝብል ሲራክ ባህሊ ድማ ተቐቢሉ ንዓኹም ዳይ ሓዲስኩም እምበር ኢትዮጵያስ ፍጥር ክትብል ከላ መጋበርያ እያ ኩሉ እቲ ኩርዓት ናይ ኣፍሪቃ ዝብል እውን ከምኡ ክትብል ስለ ዝደለይዋ እምበር መኹርዒት ኮይና ኣይኮነትን መሕፈሪት ናይ ኣፍሪቃ እያ ኣነ ዝውስኸሉ ዘለኩም ይበለ ንሱ ኢትዮጵያ ኩሉ ግዜ መጋበርያ ምስ ኮነት እያ ናይ መጋበርያነት ፍሉይ ሰርቲፊኬት ዘለዋ እያ እቶም መጋበርያ ዝገብርዋ ስለ ዝፈትዎ እዩ እቲ ናይ ኣፍሪቃ ኩርዓትን ገለን ዝብልዋ ስለዚ ናይ ኣፍሪቃ ኩርዓት ክትበሃል ተኮይንካ ብሉፅ ፈረስ መጋበርያ ክትከውን ኣለካ ከስምዑ ስለ ዝደልዩ ጥቀምሉ ቃላት እዩ ብምባል ሲራክ ባህልቢ ፅቡቅ ገይሩ መሊስሎም ግን ናይ ብሓቂ ዝሕዝን ኩነታት ኢና ንርኢ ዘለና እዚ እቲ መድረክ ዘለናዮ ጉዳይ ናይ ሱዳን ድማ ኣሜሪካ ኢዳ ቤላ ጌራ ኢትያትሉ ከም ዘላ ብተደጋጋሚ ንርኢ ኣለና ከም ትሪእዎ ዘለኹም ኣብ ልዕሊ ሱዳን እገዳ ከም ዘውረዱ እዩ ዝንገር ዘሎ ኣብ መቲ ናይ ሞስሊም ብራደርሁድ ብዝብል እገዳ አውሪዶም ኣለው መንግስቲ ሱዳን ድማ ብዝከኣለ መንገዲ ዋላ ሎቢስት ዝቆፂሩ ኣብ ልዕሊ ዳዕመ ሰሪዕ ኣብ ሕሜት እገዳ ንክወርድ ይፅዕር ኣሎ ክሳብ ሕጂ ግን ክዕወትሉ ኣይከኣሉን ይብላ ኣሎ ስለዚ ኣብቲ ጂኦፖለቲክስ ክትርኢ ከለካ ዝዓበየ ዓወት ንኢማራት ማለት እዩ seen a victory for the United Arab Emirates which supports the rival RSF and wants to eliminate Islamist influence in the region the Iran link to Iran ብግዳ ሓቂ ናብ ኢማራት እዩ ዝቐረበ ነይሩ ናብ ዳዕመ ሰሪዕ እዩ ዝቐረበ ነይሩ ግን ከም ትሪእዎ ዘለኹም ሰራዊት ናይ ሱዳን እገዳ ገይሮም ኣለዉ እዚ ድማ ሱዳን ኩነታቶም ኣብ ስሪኦም እዩ ዘሎ ሕጂ ባዕሎም ፅዒሮም ክፈትሕዎ እንተኽኢሎም ጥራዩ ክወፅእ ዝኽእል ዝቕፅል ጉዳይ እንታይ ክኸውን ይኽእል Burhan's main goal is to get the US designate his rival. The US senators, both Republican and Democrats, are pushing to label the RSF as a terrorist next, citing unspeakable atrocities. ስለዚ እቲ ዳዕመ ሰሪዕ እውን ናብኡ ገፁ ይኸይድ ስለ ዘሎ ነቲ ናይ ዳዕመ ሰሪዕ ናብ ቴሮሪስት ኦርጋናይዜሽን ዝብል እንተዝገብርዎ ነይሮም ዝሓሸ ነይሩ እንተዘየለ እዚ ኩናት እዚ ብቕልፅም ናይ ሱዳናውያን ብሓይሊ ናይ ሱዳናውያን ጥራዩ ክፍታሕ ዘለዎ ንዑ ድማ ይወዓል ሕደር ዘይብሉ ምግዝጋዝ ጥራዩ ከዋፅእ ዝኽእል ካልእ ኣማራፂ ዝረአ ስለዘየለ ኣብዚ ጉዳይ እዚ ማለት እዩ ካብዚ ቀፂልና ኣብቲ ጉዳይ ናይ ማእከላይ ምብራቅ ምስ እንመፅእ ሓንቲ ነገር ኣብዚ ጉዳይ እዚ ብተደጋጋሚ ትስማዕ ኣላ in the US embassy in Baghdad. We don't hear any reports of casualties, but it did lead President Trump to sound surprised that Iran still had this capability. In addition to that, we've also got the Iranian proxy still active. We've got Hamas available in the Gaza. We've got Hezbollah operating in the Lebanon. We've got the Houthis down off the Yemen. We've also got forces in Iraq and እቲ ኩናት ካብዚ ናበይ ገፁ ከስፋሕፍሕ ይኽእል ይኸውን ዝብል ድማ ብተደጋጋሚ ኣብቲ ዲስካሽን ዝመፅእ ዘሎ እዩ ሑቲ ኣብዚ ከባቢና እንታይ ምንቅስቃስ ክገብር ይኽእል ይኸውን ንዝብል ሓደ ካብቲ ብፍሉይ ቆላሕታ ዝጥመት ዘሎ እዩ ወሽመጥ ሓርሙዝ ተዓፂሎ ኢማራት ድማ ኣተኩሮ ናታ ናብ ቀይ ባሕሪ እናኾነ ይመፅእ ኣሎ ከም ንሪኦ ዘለና ጉዳይ ናታ ንኽትፈትሕ ካብቲ ጓዮ ዘላ ዲፕሎማሲ ይኹን ኣካይዳ ናብ ኤርትራ ገፃ እትገብሮ ዘላ ጓያ ይበዝሕ እዚ ከዓ እንታይ እዩ እቲ ኣሜሪካ ዝበሃልን እስራኤል ዝበሃልን ክገብርዎ ዝኽእሉ ምናልባት ኣብ ዘረባ ሓንቲ ለናይ ፕሬዚደንት ኢሳያስ ኩሉ ግዜ ክንዝክራ ዘለና እቲ ኣሜሪካ ኣብዚ ሕጂ ዘላቶ እንታይ እንታይ ምርጫታት ትወስድ ከም ዘላ ዘራይ ምዃን ንኣብነት ዘራይ ምዃን ከምዚ ናይ ደቡብ ኣፍሪካ ፃዕዱ ህርሰይ ኣለዉ ክርስቲያን ኣብ ናይጀርያ ደሉ ኣለዉ ኢልካ ስጉምትታት ናይ ክትወስድ ምፍጣር ናብ ከምኡታት ካብ ዓለማዊ ውድባት ወይ ዓለማዊ ምንቅስቃሳት ዝነበረ ኣባልነት ናይ ኣሜሪካ ምስሓብ ብተፈላለየ ሃገራት ብምጉዕባዕ ከተርዕም ምፍጣን ንንበይኖም ቱልስ እዮም ሓደ 2 ኢልካ ሓደ 9 10 ዝኾኑ ቱልስ ኣለዉ ዛጊት ርኢናዮም ዘለና ዓራቕ ትመስል ምፍጣን ዓራቂ ትመስል ምፍጣን ናይ ዩክራይና ጥራይ ኣይኮነን ካልኦት ተፈላለየ ከባቢታት ናይ ኮንጎ ከይተረፈ ናይ ኣዘርባይጃን ምስ ኣርሜንያ ናይ ካልኦት ተፈላለያ ግጭት ዘጋጠመን ታይላንድ ምስ ካምቦድያ እዚአን ከምዚ ኮይነን ዓራቕ ትመስል ምፍጣን ወይ ክተዓርቕ ምፍጣን ወይን ኣሎ ተፈቲኑ እንታይ ቀፂሉ ናይ ብሓቂ እቲ ምዕራቕ ስጉምቲ ዝውሰድ ዘሎ ንኣሜሪካ ዓባይ ንምግባር ማለት እዩ ኣበይ ኣበይኦም እቶም ዝውሰዱ ዘለዉ ስጉምትታት ዓመታቶም እንታይ እዩ ከድካ ተነቢቡ እዞም ኣሜሪካ ግሬት ኣጌን ክትከውን ምእንቲ ዝውሰዱ ዘለዉ ስጉምትታት እንታይ ዕላምኦም ኣብ መወዳእታ ኢልና
ካብዞም ዛጊት ተረኺቦም ዘለዉ ኣመታት ቀዳማይ ዕላማ ወይ ሸቶ ባህርያዊ ፀጋታት ምውናን ወይ ምቁፅፃር ባህርያዊ ፀጋታት ኣብ ነንበይኖም ከባቢታት ናይ ዓለም ዘለዉ ናይ ቬኔዙዌላ ነዳዲ ጥራይ ኣይኮነን ኣብኡ ዘሎ ባህርያዊ ማዕድናት መወዳእታ ይብሉን ኣብ ላቲን ኣሜሪካ ብዓቢ ዘሎ ባህርያዊ ማዕድናት መወዳእታ ይብሉን ኣብ ኮንጎ ዘሎ ማዕድናት መወዳእታ ይብሉን ሕጂ እቶም ጥመቱ ዘለዉ በዚ ናይ ኣሜሪካ ዓባይ ንምግባር ወይ ናይ ማጋ ፖሊሲታት ዝውሰዱ ስእሉ ዘለዉ ስጉምትታት እንታይ ዝረኸዮም ስለምንታይ እዮም ከምዚ ዓይነት ስጉምትታት ዝውሰዱ ዘለዉ በዚ ማጋ ንኣሜሪካ ዓባይ ንምግባር እንታይ እዩ ትዕላ ወይ ትሸቶ ድሕሪኻ ሪኻ ኣብ መብዛሕትአን ባህርያዊ ፀጋታት ጥመት ኣሎ እዚ ከዓ ካብ ምንታይ ይበፅእ ሕጂ ከምዛ ናይ ፕሬዚደንት ኢሳያስ ክዛረባ ዘለ ዝፀንሐት ትሰምዑ ኣለኹም ሕጂ ብሬኪንግ ኒውስ ዘሎ ድማ ተወሳኺ ሓደ ኣገዳሲ ዝሕዝን ፍፃመ ኸ እቲ ኩናት ናብ ዝገደደ ኩነታት ከም ሰገረ ኢና ንርኢ ዘለና እንታይ ኣጋጢሙ ኣሎ ይብሉ ኣለዉ this is actually very very shocking right now for a massive spike ኣብ እንታይ ኣጋጢሙ ኣሎ ይብሉ ኣሎ መሲልኩም ሕጂ right now እቲ ናይ I'm going to read it for you ሕጂ ዘጋጠመ ዝርዮ ዘለኹ እዩ This is a massive escalation in the war. Israel and the US just struck South Pars, Iran's largest gas field and the largest in the world. American Israel had a abyss of Guntwasido Malone Sudama, Tazabi, Nai Alamna, Nai gas bota, Nai Iran's Nebere, Harima Mallo. As a mallet, the South Pars accounts for 75% of Iran's gas production and gas fuels. And fuel is 80% of Iran's electricity grid. 85% ናይ ኤሌክትሪክ ናይ ኢራን ዘመንጩ 85% ኤሌክትሪክ ናይ ኢራን ዘመንጩ ቦታ እስራኤልን ኣሜሪካን ሃሪሞም ኣለዉ ነዚ ክገብር ምዃኑ ዶናልድ ትራምፕ ተዛሪቡ ነይሩ ኢራን ሃገር ከምዘይ ትኸውን ሓዋሩ ክንገብራ ኢና ኢሉ ነይሩ ወይ እውን ሃገር ክትከውን ተኮይና ዝኸበደ ፈተና ከም ተሓልፍ ክንገብራ ኢና ኢሉ ነይሩ ስለዚ ጠቕላላ ኤሌክትሪክ ናይ ተዓዲ ፓራላይዝ ገይሮም ኣለዉ እዚ ማለት እቲ ህዝቢ ኤሌክትሪክ የብሉ ገለ የብሉ ሆስፒታላት የብሉ ገለ መለ ክኸውን እዩ እዚ ከዓ እቲ ህዝቢ ንክልዓል ክግበር ዝኽእል ማለት እዩ this is very very sad now እዚ ማለት እዩ ናይ መወዳእታ ምርጫታት ናይ ዶናልድ ትራምፕ በፂሑ ከም ዘሎ maybe ድሕሪ ዝተወሰነ ግዜ እንተዘይሰሊጥዎም ናብ ኒኩለራዊ ኩናት ተኣትዮም ክንግረም ኣይኮነን ኒኩለር ደብዲቦም ተሰሚዕና ክንግረም ኣይኮነን because እቲ escalation level ናይቲ ኩናት ሽግር ካብ ግዜ ናብ ግዜ እናበርትዐ ይኸይድ ከም ዘሎ ኢና ንሰምዕ ዘለና this is very very serious ንቐፅል እንታይ ብሎ this is just hitting a military this isn't just hitting a military target anymore this is crippling civilian infrastructure that keeps the lights on for millions of Iranians Iran tit for tat response ordered evacuations at 4 major energy facilities in Saudi Arabia oh my god እንታይ ንሰምዕ ኣለና ግብረ መልሲ ናይ ኢራን እንታይ ክኸውን እዮም ዝብሉ ዘለዉ this is going to be massive and very very sad ኢራን ግብረ መልሲ እንታይ ኢላ ፅሒፋ ኣላ ቀልጢፋ ኣብ ስዑድ ዓረብ ቀጠር ኢማራት ዝኾነ ይኹን ኣብ ጥቃ ኤነርጂ ናይ ነዳዲ ናይ ገለመለ ኣብ ጥቁ ዘሎ ሰብ ቀልጢፉ ካብቲ ቦታ ትክርሐቅ ክላሎ ከምኡ ድማ ነዳዲ መፃረይ ናይ ነዳዲ ሃይፋ ናይ እስራኤል ከምኡ ናይ ካልኦት ሃገራት ብዝቐልጠፈ ካብቲ ቦታ ክእለክ ክላሎ ኢላላ ኢራን warned that they'd retaliate for energy infrastructure strikes ስለዚ ካብ ሕጂ ንድሓር ዝደለና ዝከኣለና ክንገብር ኢና ማለት እዩ ናይ ነዳዲ ቦታታት ናይ ካልእ ቦታታት ኩሉ ክንሃርም ኢና ዝባሃል ዘሎ the message if you destroy our grid we will destroy energy hubs in the countries hosting your forces ስለዚ እንድሕርናትና ናይ ኤሌክትሪክ ናይ ነዳዲ ቦታት ሓርሙ ኣለኹም መጥዕኑ ኣለኹም ንሕና ድማ ኩሉ ዝከኣለና ከንዕኑ ኢና ዝብል ዘሎ ዘረባ this is another major level of ናይቲ ኩናት ስለዚ እቲ ኩናት ናብ መፍትሒ ገፁ ይኸይድ ኣሎ ዘይኮነ ናብ ዝገደደ ዓዘቕትን ደልሃመትን ይኸይድ ከም ዘሎ ኢና ንርኢ ዘለና እቲ ጉዳይ ድማ ናይ ግዜ ሕቶ እዩ ናበይ ገፁ ክኸይድ ይኽእል ነዚያ ምርጫ እዚኣ ዶናልድ ትራምፕ ክወስዳ ዝኻለ ድማ ካልእ ኣማራፂ ናይ ኩናት ስለዘይረኣዮ ዘሎ ጥራይ እዩ ስለዚ ናይ ነዳዲ ተበላሽዩ ዕዳጋታት ተበላሽዩ መናብሮ ከቢሩ ንብል ተነርና እቲ ዝገደደ ሕጂ ክመፅእ the biggest is yet to come ኢራን ድማ እንታይ ዓቕሚ ኣለዋ እንታይ ተሪፍዋ ኣሎ ብሕጂ ኢና ክንርኢ this is going to be a major event ኣብዚ ሕጂ ንሪኦ ዘለና ኩነታት ማለት እዩ anyway ንኩሉ እናተኸታተልና ናባኻትኩም ከነሕልፎ ክንፍትን ኢና እቲ ኣብ ማእከላይ ምብራቕ ዝግበር ዘሎ
ክሳዕ ክንደይ ንዓና ክፀልወና ከም ዝኽእል ድማ ተደጋጋሚ ንዛረቦ ዘለና ካብኡ ዝብገስ እዩ ሑቲ እውን ኣብ ዝቐረባ ነቲ ናይ ቀይሕ ባሕሪ ኣካይዳ ፅልዋ ክገብር ከም ዝኽእል ምግማት ከድሊ እዩ ምክንያቱ እንድሕሪ ኢራን ምስላጥ ካብያ ጀሚሩ እቶም ሑቲ ኣይተርፎምን ይፈልጡ እዮም ሑቲ ሎሚ እንተደይኣትዮም ኣብቲ ኩናት ድሕሪ ዝተወሰነ ግዜ እንድሕሪ ኢራን እውን ተወዲቓ እስራኤልን ካልኦትን መፅዮም ነቲ ሑቲ ድከቱ ከፅግብዎ ምዃኑ ይፈልጡ እዮም ስለዚ they better work for Iran before ትኻልእ ፀገም ከይመፅኦም ከሎ እዚ ማለት ድማ ኣብዘን ቀረባ መዓልትታት ሑቲ ኣብ ከባቢና ገለ ክገብር ከም ዝኽእል እውን ምግማት ከድልየና እዩ ዝኾነ ነዚ ኩነታት እዚ እናተኸታተልና ናባኻትኩም ከነምፅኦ ክንፍትን ኢና and pray for peace ይበሃል ንሰላም ንፅቡቕ ነገር ክንምህለል ኣለና ናይ ብሓቂ እቲ ኩነታት ክሳዕ ክንደይ ክብድ ዝበለ ደረጃ ናይ ፅላለ ተበፂሑ ከም ዘሎ ንክንግንዘብ ኢለ ዝገብረኩም ዘለኹ and ክንቀፅል ኢና እስከ ናብቲ ናይ ዞባና ክትምለስ ብፍላይ እቲ ናይ ነዳዲ ፀቕጢ እንታይ ክፈጥር ይኽእል ኣብቲ ከባቢና እውን ነዚ ንስማዕ እስከ የተከሰቱ አይነት ክስተት ሲከሰት ከውጭ የውጭ ምርት ላይ ጥገኛ ስንሆን ፈተና ላይ እንወድቃለን ማለት ነው። እኛ ብቻ አይደለም ዓለም የተፈተነበት ነው። እኛ ደግሞ በዚህ ቀጠና አካባቢ ስላለን የበለጠ እንፈተናለን። የባህር በር ስለሌለን የበለጠ እንፈተናለን። ይሄም ፈተና እንግዲህ በኢትዮጵያዊ ጽናት በአስተዋይነት ማለፍ ያስፈልጋል። አንዱ ፈተና የሚመጣው በትራንስፖርት ሴክተር ነው። በነዳጅ ምክንያት ሁለት ነገር የተፈጠረው አንደኛ እጥረት ነው። የአቅርቦት እጥረት ተፈጠረ። ከአቅርቦት እጥረት መፈጠር ጋር ተያይዞ ደግሞ ዋጋ አሻቀበ። ሁለቱ ፈተናዎች የተፈጠሩ ነው። መግዛት እንኳን ብንችል አቅርቦቱ ስለሌለ መግዛት እጂ ከም ትሪእዎ ዘለኹም ናይ ነዳዲ ፀገም ኣብ ኢትዮጵያ ሓደ ካብቲ ንብልፅግና ኣምና ኣሰንቢድዎ ዘሎን ኣፍሪሂዎ ዘሎ ነጥቢ እዩ ዝበሃል ዘሎ ምክንያቱ ሓደ ካብቲ ክፍንጀር ዝኽእል ዝብሎ ዘሎ ንሱ እቲ ናይ ነዳዲ ኩነታት እዩ ነዳዲ ነታ ሃገር ኣብ ክብድ ዝበለ ደረጃ ወጥሪ ክወስዳ ከም ዝኽእልን እቲ ወጥሪ ድማ እቲ ህዝቢ ብካልእ ፀገማት ከቢድዎ ስለ ዘሎ ድሮ ናይ ደሞዝ ፀገማት የጋጥም ኣሎ ኣብ ትግራይ እቲ ናብነት ኣብዚ ንሪኦ ዘለና ዝስምዕዎ ናብነት ኣብዚ እውን ስምዑ ሓንቲ ደገርም ነገር ነይራ እዚኣ ክሰምዋ እስከ ዘይፈልጥዋ ሰብ እውን ክህልው ይኽእሉ እዮም in Ethiopia, and I haven't been sure how to really make this video. Try and give it to you guys in as short as I can. I was heading from Arba Minch. I left you guys at Arba Minch on the last vlog, and I was heading to Konso. There's military personnel all around Ethiopia. I was heading out of Arba Minch, saw them, asked them, is this road safe? They say yes. It's a little bit poor. The area basically was a war zone about 5 years ago. Sorry, everything seemed okay. As I was doing that, a priest came out and was trying to wave me down, and I bike. So I carried on cycling. He then cuts me off about 2 minutes later, tells me that isn't safe and that someone's just been shot and killed about 5 minutes down the road and that there's a war going on. He then tells me to sit here, have some food, have some drinks, and he'll come back in a couple of hours and update me. So I do that. He comes back, updates me, said it'll probably be safe if I just hitchhike through. So I try and do that, and as I'm standing outside, a military truck goes past, a few military trucks goes past, but one of them stops and a big burly dude comes out and he speaks perfect English, and he tells me under no circumstances am I to leave the village tonight and to stay in this hotel. The man who owns the hotel is a good man and will keep me safe. Also tells me that I can leave the next day and next day will be fine. So that's what I do. I sleep, I wake up, I try and hitchhike again the next day. There's about 70 people around me in the village, and I'm like leaning in the car window across the passenger side seat, speaking to the driver. As I'm doing that, a bullet hits the windshield, not even 30 centimeters away from my face. I'd like to tell you that I'd like... ኣብ ኢትዮጵያ ዘጋጠመ ሓደጋ እዩ ዝነግር ዘሎ ኣብ ደቡብ ኢትዮጵያ በታ ኣርባ ምንጭ ከባቢ አይደነ ደቡብ ድዩ ወላ ምዕራብ አይደነ እንታይ አጋጢምኒ ዝብል ዘሎ ካብ ሓደ ቦታ ናብ ሓደ ቦታ ክኸይድ ከሎ ዳርጋ ናይ ሞት ፈተና አጋጢምዎ ነይሩ እቲ ዘጋጠመ ድማ ኣብ ሓደ ቦታ ካብ ዝኸይድ ትቕፅል ኩነታት ናይ ፀጥታዊ ኩነታት ናይ ሃገር ሕማቕ እዩ ዘሎ ኢሎሞ ኣብቲ ዓዲ ከይትንቀሳቐስ ኢሎም ናብ ሓዲረ ንፅባሒቱ ምስ ህዝቢ ተጨቃጭቃ መኪና እናኸድኩ ከለኹ ጥይት ንስክላ ስሒታትኒ ዝብል ንምንታይ ክቐትልዎ ሓሲቦም ግን ስምዕዎ ዘገርም እዩ እዚ እቲ ሃገር እቲ caught it and like threw it back or like I don't know something macho like that, but I didn't. I pissed my pants and ran back to my hotel room and called my mum. But yeah, since then it's been hard.
the region that I was in. On that day, 15 people were killed and over 100 people were abducted. People in the area basically told me that the bullet was meant for me. Basically, there was a tribe in the area that's trying to get independence, so they're looking for media attention. Obviously, killing a tourist gets a lot of media attention. Just incredibly blessed. ስለዚህ ካብ ሞት ድሒነ ዝብል ዘሎ ኣብቲ ንሱ ዝነበረሉ ቦታ 15 ሰባት ከም ዝተቐትሉን ልዕሊ 100 ድማ ከም ዝተጨውዩን እዩ ዝነግር ዘሎ ስለምንታይ ከም ኣጋጢመ ኢለ ምስ ሓተኩን ንፅባሒቱ ዝተዋህበኒ መልሲ ድማ ሓደ ዓሌት ኣሎ ኣብቲ ቦታ ንናፅነቱ ዝቃለስ ዘሎ ስለዚ ንናፅነቱ ዝቃለስ ስለ ዘሎ ናይ ዓለም ኣቴንሽን ናይ ዓለም ኣቓልቦ ንኽረክብ ነዚ ፃዕዳ እዚ ከም ቱሪስት ክቐትልዎ እሞ ንሱ ምስ ተቐትለ መን ቀቲልዎ ከምዚ ኢሎም ዝቃለሱ ዘለዎ ተባሂሉ ናይ ዓለም ኣቴንሽን ንኽረኽቡ ንዓይ በጃ ክገብሩኒ ምስክላ ድሒነ ንኣምላኽ ድማ የመስግን እዩ ዝብል This is the country እቲ ብልፅግና ከም ሓደ ናይ ቱሪስት ቦታ ገይሩ ክገልፆ ዝፍትን ዘሎ anyway እቲ ኢትዮጵያ ዝበሃል ክሳዕ ክንደይ ከቢድ ከም ዘሎ ንምግንዛብ ዝኣክል እዩ እቲ ናይ ነዳዲ ፀገምን ናይ ካልእ ናይ ባጤራ ፀገምን ዘለዎም ኣብ ግምት ኢኻ ናይ ቁጠባ ፀገም ዘለዎም ናይ ፀጥታ ፀገም ዘለዎም እታ ሃገር ብልፅግና ሲ ነዛ ፈተና እዚያስ ይሰግራዶ ይኸውን ኢልካ ንኽትሓትት ይገብረካ እዩ እስከዚያ ብልፅግና እንታይ ከጋጥሞ ይኽእል ኣብ ዝቐረባ እዛ ሕቶ እዚያ ክትምለስ ስምዑ ማለት ንሕዚ መንግስቲ ኢትዮጵያ ዘሎ ኩነታት ከም ተስኻ ኣድቂካ ትሪኦ ዝነበርካ ኣብቲ ውሽጢ ኢትዮጵያ ዘሎ ዘይመረግጋዕ ንዕኡ ፀላው እዩ እንድሕር ዳኢልካዮ ብኡ መንገዲ ክንደየናይ ዝኣክል ርሕቐት እዩ ክጓዓዝ ዝኽእል በቲ ሕዚ ዘለዎ ኩናት ከይወልዕ እውን እንተቐፂሉ ሓደጋ እዩ ኩናት እንተወሊዑ እውን ሓደጋ እዩ ምክንያቱ ኣብ ኣምሓራ ዘሎ ሓይሊ እውን ሓይሉ እንዳደንፍዐ በብእዋኑ እንዳጠንከረ ሓይሊ እንዳወሰኸ ዝኸደሉ ኩነታት ኣሎ ከምቲ ዝበልካዮ ካልኦት ሓደሽቲ ሓይልታት እውን ዝመፅሉ ናይ ሶማልያ ናይ ዓፋር ቤንሻንጉል እውን ከምኡ ብተመሳሳሊ ኣሎ ስለዚ ናይ ትግራይ እውን ብኡ ልክዕ ዘይተፈትሐ ጉዳይ ስለዚ ኣብ ጫፍ ዘሎ ጉዳይ እውን ዘሎ ይመስል እሞ እንድሕር ከምዚ በዚ መንገዲ ስኸ ብቕፃል ይኽእል ዶ ውስቕ ኢሉ ኸ ማለት ስልጣኑ ምሕላው ይኽእል ዶ ትሕዚ እሱ ዝሓስቦ ዘሎ መረፃን እዩ ካልኦትን ሰላማዊ ምንቅስቃስ ፖለቲካዊ ምንቅስቃስ ኣብ ኢትዮጵያ ምግባር ይከኣል ስጋዕ ክንደይ ዝኣክል የፅንሖ ሕጂ ዝረኣይኒ እንታይ እዩ ኣብዚ እዋን እዚ ቀዳማይ ሚኒስትር ኣብዪ ኣሕመድ እቲ ክፀንሕ ዝነበሮ ድልድል መራኸቢ ምስ ህዝቢ ይኹን ምስ ጉራብቱ ኣፍሪስዎ እዩ ስለዚ ንዕኡ ፀጊኑ ብሓድሽ ክቕፅል ይኽእል ዶ ኣይክእልን እቲ ዓበይ ሕቶ ምልክት ኣሎ ተስፋታት እንዳሃበ ምናልባት ከምዚ ምዕባሌታት ገና ኣለና ከምዚ ቢልና ኣለና እንዳበለ ንቁርብ ክዕሹ ይኽእል ነይሩ ካብኡ ሓሊፉ ግን ወልሓንቲ ክገብሮ ዝኽእል የለን ናቱ ሕጂ ብውሽጢ ተኣማንነት የብሉን ብደገውን ተኣማንነት የብሉን በዚ ምክንያት ከልግስ እዩ ካልእ መዋፅኦ የብሉን ብኸመይ መገዲ የልግስ ኢላ እምበር ናይ ምልጋሱ ኣብ ሕቶ ምልክት ዝኣቱ ኣይኮነን ነዚ ረቋሒታት ከንታይ ኣሎ እዚ ግምት ኣይኮነን እቲ ረቋሒታቱ እንታይ ብቁጠባ እቲ ሃገር ሳስቴን ክገብሮ ይክእልን እዩ ኩሉ ግዜ እንድሕር መምሃራን حكايم زورت ناي تاكسي زورت ناي اوتوبوساتن كالوتن اعطي نابرا ناي حزبي ناي معلتاوي نابرا ابو بزح نحر صقماتي فترالو مرايا ناي موضع ناي تسرعكي تدل حتى معلتين نحر حدا اكوب منساي ترجع وزيو تولالي كمبان هاي السلاسه بتمهارو تبرقسو زودغه منقسم بناي حيلتات ناي كالوت حيلتات ناي تقامتي ناي إيرتران ناي إثيوبيان كلاتهم بحسب كونهم زودغو كم عينت كونتاتون كفتر يخليو سلازت ناي كوتاوي شنق الله مالك بفلاك اتا نعود حجز نورت حجر نفسها كلولا واتيان نفسها تولد اي تولون كونتات اتولو زي بجي كانت حجز كنبر كلني زي ابي زي منقسون ناي سوريت حبرت حجز مستسحبو بزح عيد سنحن فريسو غلطيفو مالتي زي كم عينت كجاتموي مالتي بتي كوتابا نتزبي زروي كوتابا محياشات ناي مبار عقمي يبلونا بزوان زي كالاي بشنق تصدها مالتي نابنت بزحات إثيوبياويان تسوم الدمر دو فقري دو قلق بالكولو أمينهم بروتهم أو غيرهم أتيوم يوم إثيوبيا مساتو جن تخايلهم سلز كحدام كم كحدام غيرهم يوزوا مالتي نتسرعت سي بز مخنيات ولاتهم بالسلام كالسو وسينهم يصروا فتحز نورو كم على تكازيتين يزدور شمو هابني أم حراي بزخونه كم تريوا زلهم تقداي أبي أحمد عدمي كاب جزية ناب جزية زحد سرنبر زنا وحي مسلني زلو بات ما كم سبلك كي مخيط أفت راينا نرزلنا زي ليتست تقات يمزلو كنا تقدمنا تواجهنا ندادي نلعلي أريبوا كم زلون زخات توسخي سقطينتي كينات حدو
بحيل نمودو كاله دما anyway أتي أبي إثيوبيا نريو زلنا كونتات إذا أب عالم أب إيران نريو زلنا كونتات نبي إثيوبيا قصو نايم الحمد كونتاتو بتتصعد كابتي نايران كنا دمت زلو نبي أحمد توسع قبل على تزنا برد أجم توسع خص أجم خانة سلزخانة نسوي نتسرعات أمودا عبي قدر كل وقت كم زخل مجنزاب كله نايو I'm following the information كسب حجي واقعات قرب كرجاجو حسيبهم زنبرو مليسهم نبكلوا لا وكيد مالو أبي أحمد انتهي قبرالو أبتقراي نزياس كسمه نبارر عملاتات بزواجر تجين نتايجن يسدت جبت كماشو شونن بمقويت وده تقراي تواجي في الأرمي سبا جبتن سنواجا ويتنال يوننجي منجس باقرب ويسلام تري أرمي سبعة زبحالو ناي تقراي أب السودان زنبرو عزيهم عزيو حيال قلصم نبلصقنا دما دفرز نبري نعون مفراس لك كم تنفانو بجنزب حدا قصيرو نابتو وشت زاتوي نزياتهم دما كاب السودان قال سبات سحيبو همتيو ገንዘብን ገለን ገይሩ ከተዓሻሹ ይፍትናሎ እቲ ዘገርም ነዚኦም ስመን ይንገሮም ይንበር ነቶም ቅድሚዮም ካፋኖ ብገንዘብ ዘእተዎም እንታይ ገብሮም ኣለይ ዝበሃል ዘሎ ሓድሽ ሓበሬታ በዓል እዚ ትብልዎ ትሪዎም ዝነበርኩ ካፋኖ ሰላሚና መሪፅና በለበለ ናበሉ ዝኣትዉ ዝነበሩ ኣብ ሓደ ማዓስከር ኣብ ኮምቦልቻ ኣፅይዎም ነይሩ ኣኢትዎም ነይሩ ኣቡ ግን ክጥዕሞም ስለዘይከኣለ ሰለስተ ካቡ ገለ ሰባት ካብ ክሃድሙ ምስ ፈተኑ ሰለስተ ተቐቲሎም ይብል ኣለዉ ስለዚ ብልፅግና ናይ ድራማ ኢና ሓንቲ ሶምን ይኸብላዓካ ዝኽእል ድሕሪ ሓንቲ ሶምን ሻሕበልያ ስለዚህ أبي أحمد نقيسو كخيد زخل سلزي كونه كل جزية أجمعات ناتو إن أبي كخيدين عن رجالنا نتوم أرمي سبعة ما حنت سومنهم كبل يوم دحريو تجيم كم توم نهيك أدم أحواتهم يوم كراب بسقولون أبي ترانسكر نو حنت بارلابزيا بوليتيكا تواسعتي كا فتح خير غيبكا مش شعب مش فانو اللي مش شعبية زجبر زلة صندوق كابزي مفتح يتناتي فتح مس منجس إثيوبيا خا وعلى البريتوريا لكا سالسي أكال زلوا بوجيركا توعل كان خفتصم أبو بريشر سقط مفتار زي حجي تطويل زلوا ناي انتخابات ولا قطبة ناي باجت ناي قلن إذا خمل استخوين ندادق استخوين كم شعبات رغبة ندادي دي خالي كم تريوز لهم إذا تراش الإنديانة تراش كمان جس قرب تخدنا الله بخنياتو وحفت رأي خلا يكون النزي እንታይ ዝብል ዘሎ ጽምዶ ክፍታሕ ኣለዎ ናይ መንግስቲ ኢትዮጵያ ትብልጽግና ማለት እዩ ንዓቢዩ ከምዚ ምስ መንግስቲ ኢትዮጵያ ነዳዲ ዓፂኩም ዘሎ ባጀት ዓፂኩም ዘሎ መድሃኒት ዓፂኩም ዘሎ ካል ነገር ዓፂኩም ዘሎ ሲ ንሱ ዝብሎ ስለደይ ትገብሩ ዘለኹም ኢኹም ስለዚ እቲ ኩሉ ዓፂኩም ዘሎ እገዳሲ ክፈታሕልኩም ትሕሩ ኮይንኩም ተንበርኪኽኩም ለምን ወገለይ ዝብሎም ዘሎ ነቶም ተጋሩሲ ንሕና ደዋፃና መንገዲ መሪፃና ዝብሉ ዘሎ እንታይ ይብሎም ኣሎ ትካክይ ኣለኹም ንስኹም ኣብ መልኣኽ ስለ ዝኾነ ንኣቢ ማዕኮሩ ናላሓስኩም ካብኡ ድለይ ይብሎም ኣሎ ትማል ድማ እዚ ንህዝቢ ትግራይ ተሓላቂ እየ ዝብል ዝነበረ እዩ ማይ ጎድነስ ኣታ እዚ ግዜ ክትዕም ነገራት ከመይ ገይሩ ይፈታትሖም ኢትስ ጀስት ኢንክሬዲብል ግን ትራሽ ኢዝ ኦልዌይስ ትራሽ ካብ ግዜ ናብ ግዜ መመሊሱ كم وحفصي لو مخد قحفة خلا عصروا ينيرخون تحسهم أنت مسيخة مليش عسيد أنا حكا and نوبي حوانا تو فيديو على السوشيال ميديا ريه نبركون and here it is مليشو عسيون تبلاشين سنهني but trash is always trash وحفن دعرقينه كم بحدش تعين برات قياس لزيكل we can only expect نزيد رايحة خص بتغل نغتل ناب حنت نجار كريكم دليل اللغة بزي Let's go. Good afternoon. My name is Aster, and I'm the owner of Ancient Bliss Skincare. Welcome, welcome. So what we have here is body care on this side and حبشة شفون صبوا شفونات الله خب عدنا دبته عدنا صبوا فرياتي زلنا شفونات تلفي فتالديو ولا ترحبكم تمسبواني حاجتكم تمايتون تماخرون بحوار كيكم تقبروا تقول نجار كاب بحوار كيكم تقبروا واني تقبر كلها بزح نجار زيت لك كاب إسرائيل دركت توين كاب إسرائيل تروحوا كاب كالوت وزات نجار توين دركت ويا كالوت عبيت كامباني ذاتك بحوار كيكا تقبروا كلها بزح ربح حاسل
ኤምባሲና አሜሪካ ኣምባሳደር ናይ አሜሪካ ወይ ድማ ቻርጅ ዲ ኣፌር ናይ ኤርትራ ኣብ ኣሜሪካ ተብርሃነ ከምኡ ድማ እቲ ኤምባሲን ማሕበረኮምን ናይ ኤርትራውያን ኣብ ኣሜሪካ ሓደ ኣገዳሲ ናይ ቢዝነስ ኤክስፖ ገይሮም ነይሮም እዚ ባህሊ እዚ ናብ ኩሉ ክሰግር ተስፋ ንገብር ምክንያቱ ቢዝነስስ ናይ ኤርትራ ከም ኔትወርክ ብሓደ ኮይኖም ክሰርሕሉ ዝኽእሉ መንገድን ከምኡ ድማ ልምዲ እቲ ንምስፍሕፋሕ ንሓትሕዶም ዝፋለጡሉ ብሓባር ዝሰርሕሉ ብሓባር ፕሮኪርመንት ወይ እውን ንኣብነት ካብ ሓደ ሃገር ተምፅኦ ነገር ተለካ ብሓደ እውን ከተምፅእ ትኽእል ኢኻ ናይ ጅምላ ንክትገዝእ ብሓፈሻ ሕብረት ናይተን ትካላት ኩለንተን ትካላት ተወዳደርቲ ጥራይ ኣይኮነን ንሓትሕደን ዝወዳደራ ኣይኮነን ተመላላእቲ ክኾና ክእላ እዛ ኣተሓሳስባ እዚ ድማ ብሓደ ኮይንካ ዓብ ነገር ንክትሰርሕ ስለ ዝሕግዝ ናይ ብሓቂ እቲ ኤምባሲታት ናይ ኤርትራ ዓብ ተራ ክፃወት ይኽእል እዩ ምክንያቱ መንግስቲ ነቲ ህዝቢ ኦርጋናይዝ ኣብ ምግባር ዓብ ተራ ክፃወት ይኽእል እዩ እቲ ህዝቢ ባዕሉ ጥራይ ኦርጋናይዝ ክኾን ክትብለይ ትኽእል ኢና ዳትስ ዋይ እኮ መንግስቲ ዘድልየካ ዳትስ ዋይ እኮ ክኢላታት ኣብ ቅድሚት ክሓልፉ ትደሊ ምክንያቱ ግለሰባት ጥራይ ኩሉ ነገር ገብርዎ ይክእሉን እዮም መንግስቲ ናቱ ፀጋታት ኣገይሩ ብቅድሚት ኮይኑ ነቲ ህዝቡ መኣዚ ናብ ምትሓዝ ዝግበር ስራሕ ብዙሕ ውፅኢት ከምፅእ ይኽእል እዩ ስለዚ ኣም ቨሪ ሃፒ ከምዚ ዓይነት ኢኒሽቲቭስ ቅድሚ ሕጂ እውን ነይሩ ኸውን ግን ምስቲ ዝነበረ ተፃቦታት ኣይቀፀለን ክኸውን ይኽእል እዩ እጂ ግን ዝያዳ ዋላ ፅባሕ ንጎ እኮ ምስ ኣሜሪካ ናብ ኤርትራ ኢንቨስት ክትገብር ገለ እንድሕር ኢልና እዞም ኤርትራውያን ኣሜሪካውያን እዮም ነቲ ሎቢ ናይ ኣሜሪካ እውን ፀቕጡ ክገብሩ ዝኽእሉ ስለዚ ንሳቶም ንኤርትራ ኢንቨስት ክገብሩ ከም ኣሜሪካውያን እውን ስለዝኾኑ ንሱ እውን ንባዕሉ ኣወንታዊ ኣስተዋፅኦ ክህልዎ ይኽእል እዩ ዝኾነ ኣገናዕ ክብሎም ይደሊ ነቶም ነዚ ፕሮግራም ዝወደቡ ንሓዋሩ ክቕፅል ድማ ተስፋ ንገብር እቶም ሰብዋኒን ድማ ኣብዚ ጉዳይ እዚ መፅኦም ክሳተፉ ድማ ደጊምና ደጋጊምና ነተሓሳስብ ናይ መወዳእታ ቪድዮ ናተይ ኣዝያ ኣገዳሲት ዝኾነት ነጥቢ ኣልዒሎም ኣለዉ እዛ ነጥቢ ከዓ ብብዝሒ ሰብ ቅድሚ ሕጂ ኣብ ዝኾነ ይኹን ኣጋጣሚ ኣብ ትሕተትሉ ግዜ all different, all having their own languages, which is why Eritrea does not have an official language, but only has working languages, so we can include everyone. ቋንቋ ሃገራዊ ቋንቋ ናይ ኤርትራ እንታይ እዩ ተባሂልኩም ብካልኦት ዜጋታት ወይ እውን ብሕዋትካ ኣብ ትሕተተሉ ግዜ ዝበዝሐ ሰብ ዝምልሶ መልሲ ፍሉጥ እዩ ትግርኛ ዓረብ እዚ ሃገራዊ ቋንቋ ናይ ኤርትራ ተባሂሉ ዝፅዋዕ ማለት እዩ እዚ ግን በፍልጦ ድዩ ብዘይፍልጦ ኣዝዩ ብዙሕ ዝኾነ ቁፅሪ ናትና ሕብረተሰብ ኣብዚ ኣርእሲ እዚ ጌጋ ይፍፀም ማለት እዩ ምክንያቱ ሎሚ በዛ ቪድዮ እዚኣ ክነግረኩም ዝደሊ ነገር እንድሕር ኣሎ ኮይኑ ኤርትራ ሃገራዊ ቋንቋ ዝበሃል የብላን እዚ ክብል ከለኹ ሓደ ኦፊሻሊ ብመንግስቲ ዝተሓገገ ሃገራዊ ቋንቋ ናይ ኤርትራ ተባሂሉ ዝፅዋዕ ትግርኛ ይኹን ዓረብ ቋንቋ የብላን እንታይ ዳ working languages ተባሂሎም ዝፅውዑ ግን ሰለስተ ቋንቋታት ኣለዉ እሶም ድማ ትግርኛ ዓረብ ከምኡ ድማ እንግሊሽ እዮም ነዚ ነገር እዚ ንምርዳእ ድማ ቁርብ ንድሕሪት መሲልና ኣብ 1993 ድሕሪ ናፅነት ዝነበሩሉ ግዜ ኩሉ ናይ ሪፈረንደም ድሕሪ ምድማፁ መንግስቲ ዘሕለፈዎ ሓደ ሕጊ ነይሩ መንግስቲ ናይ ኤርትራ ዘሕለፈዎ ሓደ ሕጊ ነይሩ ማለት እዩ ንሱ ድማ እንታይ ዝብል ኩሉ ቋንቋታት ናይ ኤርትራ ማዕረ ስለ ዝብፅሖ ብሙሉእ ክንጥቀመሉ ንኽእል ኢና ተባሂሉ ተኣውጁ እዚ ድማ ንሓደ ብስፔሲፊክ ቋንቋ ወይ ንትግርኛ ድዩ ወይ ንዓረብ ድዩ ከም ኦፊሻል ላንጉዌጅ ናይ ኤርትራ ተባሂሉ ክፅዋዕ ከም ዘይክእል ተነጊሩ ማለት እዩ ታንክ ዩ ከምዚ ዓይነት ሓበሬታ ንኤርትራውያን እውን ኣገዳሲ እዩ ከም ንሪኦ ዘለና ኩሎም ቋንቋታት ኣብ ኤርትራ ምሉእ መሰል ዘለወን እየን ግን እዚ ማለት ድማ ነናትካ ቋንቋ ጥራይ ዘይኮነስ ናይ ካልኦት ቋንቋታት እውን ክንመሃር ኣለና ናይ ኣነ ኣብ ኤርትራ ከለኹ ዳርጋ ትግርኛ ትግረ ብሌን ክዛረብ ይኽእል ብምንባረይ ዳርጋ ኣብ ዝኸትክዎ ዓደይ ኮይኑ ዝስማዓኒ ነይሩ ስለዚ ኣብ ልዕሊአን ድማ ብፍላይ ኩናማ እንተወሲኽካ ድዩ ወይ እውን ሳሆ እንተወሲኽካ ድዩ ከዓ ዓረብ ካብ ቁርብ ትለይ ትፍትን ድሕሪ ኮይንካ ኣይ ቲንክ ምስ በዝሒ ህዝቢ ኤርትራ ክትራኸብ ክትዛረብ ትኽእል ኢኻ ዝብል እምነት ኣለኒ ትግርኛ ትግረ ዓረብ እዘን ሰለስተ ድሕሪስካ እውን ክትረዳዳእ ትኽእል ኢኻ ኣብ ልዕሊኡ ግን ካልእ ቋንቋታት እውን እንተወሲኽካ ፀጋ እዩ ኩሉ ግዜ ፅቡቅ ሓሳብ እዩ ናይ ሎማ ርሳብ ዝኽኑ ዲና ላይክ ግበሩ ሸር ግበሩ ርእቶኹምን ሓሳብኩም ግደፍ እናበልኩ ክገድፈኩም